ሰጊድለከ ዘለከ ሰጊድ ኩሉ ብርኮ ለከ ይትቀነይ ኩሉ ልሳን አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም እተመስገነ ይኹን። ሰላም ስለ ዘውዓልካና ነመስግነካ። ሰላም ከተሕድረና ድማ ንልምነካ። ጸሎትና ለመናና ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ብኢድ መላእኽትኻ ሓልወና። ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ሓጢኣትና ክሰርየልና ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወዲያቆናት ዕቡራን ጻድቅ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሐረነ። በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን ይሓልውናን ኣቕሪቡናን ተቐቢሉናን ተመዓዊናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም እግዚኣብሔር ኩሉ ትሕዛ ኣቦን ጎይታን ኣምላኽናን መድሓኒናን ኢየሱስ ክርስቶስ ዝተሰወርካናን ዝረዳእካናን ዝሓለኻናን ናባኻን ስለ ዘቕረብካናን ተቐበልካን ነመስግነካ ኣለና። ኦ ጎይታ ይቕረ በለልና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ናኻ ብምቅራብ ብፍጹም ሰላም ምኽሪ ክፉኣት ሰባትን ምልዓል ሰላም ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስን ኩሉ ሓይል ጸላእን ክብርን ስልጣን ዝሃብካና ንስኻ ካብ መኸብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምሳኻ ማዕረ መሕወም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለም ኣለም ኣሜን። ወኣምላክ መዝሙር ናይ ንስሓ መዝሙር መዝሙር 51። ወኣምላክ ከምሳልኻ መሓረኒ፣ ከምቲ ዓብዪ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣሕብኦን ጥበብ መሃረኒ። ምእንቲ ክሳደይ ብፍጹም ምዕዛዝ ኣጽርየኒ፣ ካብ በረድ ክጹህ ሕጸበኒ። እተን ዝቐጥቀጣ ኣዕጽምቲ ጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላክ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ፍቓደኛ መንፈስ ደግፈኒ። መገድኻን መፍረሲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላክ ኣምላክ ምድሓነይ ካብ ዕዳ ድማ ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታ ኣፈይ ምስጋና ከናፍረይ ክፈት። መስዋእቲ ኣየድልየካን እዩ። ተዘይኮነስ መቕረብኩልካ ነይረ። መስዋእቲ ምራር ኣይትብህጎን ኢኻ እሞ ንዖን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያ ጥየር ኩሉ መስዋእቲ ባህ ክብለካ እዩ። ሽዑ ኣብ መሰዊእኻ ርሕቆም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ድቃስ ኣምሳል መሰለ ዝኾነት ከም መወዳእታ ግዜ ዕጸል ጸሎት ግዜ ድቃስ ንክርስቶስ ንጉሰይ ንክገለይ ከዓ እልምኖ። መዝሙር ምዕዳል ናባኹም። ኣበይ ዶክተር ሰምዑኒ ኣለኹም? ሓራይ ዝኸበርኩም ህዝበ እግዚኣብሔር ብሰላም ዓቂቡ ብሰላም ኣጽኒሑ ናብዚ ኣገልግሎት ዘብቅዓና ክብሪ ምስጋና ኣብጽሓዮ። መዝሙር 130 ኣቦና ኣበይ ቀሺ ወልደ ትንሳኤ። መዝሙር 131 ትርሓስ ሓፍትና። መዝሙር 132 ኪዳነ ስታይፎን። መዝሙር 133 ኣዴና ኤልሳቤጥ። መዝሙር 134 ኣዴና ዓይነ ዓለም። መዝሙር 137 ጴጥሮስ ፋሚሊ። መዝሙር 138 ኣማኑኤል ዮሃንስ። መዝሙር 141 ኣቦና ኣበይ ቀሺ ወልደ ትንሳኤ። መዝሙር 142 ዶክተር ጽጋብ። መዝሙር 146 ትርሓስ ሓፍትና። መዝሙር 147 ኣበባ ሓጎስ። መዝሙር 148 ናባይ ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግናኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያትን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓተ ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ትፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ኣዴና ኤልሳቤጥ፣ ኣዴና ኤልሳቤጥ፣ ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ። ስማዕ ዶ ኣለኹ ሕጂ? እወ፣ ስማዕ ኣሎ። ኦኬ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃሎኺ ተነስሒ። ምኽንያቱ መሬት ኣብ መቓብር ኣይውደሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀንዮ። ስብሃት ለኣብን ወልድን መንፈስ ቅዱስን ኣሜን። ቃለ ህይወት የስምዓልና። ርሓስ ብርሃነ። መዋእል ሰብ ዘይውዳእ። መዋእል ሰብ ዘይውዳእ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ። በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለም ዓለም ኣሜን። ኣሜን። ቃለ ህይወት የስምዓልና። ኣዴና ኣበባ ሓጎስ፣ ኦ ንጽሕቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልመና ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ኣሜን። ኣሜን። ቃለ ህይወት የስምዓልና። ኪዳነስ ኣይፎን፣ ኦ ጎይታ በዛ ለይቲ እዚኣ። ሓራይ። እሺ። ኦ ጎይታ፣ በዚ ለይቲ እዚኣ ንዓም ዘይ ሓጢኣት ክንሓድር ሃሎና። ኦ ኣምላኽ፣ ሕጂ ይስማዕ ኣሎ? ደሓን ኣሎ፣ ቀጽል። ሕራይ። ደሓን ጀምር። ኦ ኣምላኽ ኣቦታትናን ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና፣ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ኣምላኽናን መድሃኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና። ዕቁበና። ኣሜን። ረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ናብ ወለዶ መዕቆቢ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕና እናበልኩ እጽሊ ኣለኹ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ዕጽሊ ኣሎኻ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ናብ ቅኑዓት ልቢ ህይወት ኢኻ። ጸጋን በረኸትን ምስ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወልድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ። ሎምን ኩሉ ሳዕን ዘለዓለም ኣሜን። ኦ ልዑልካ ብኣኻ ምእማንን ንስምካ ምዝማርን ሰናይ እዩ እሞ ዘንቱ ኣሜን። ቃለ ህይወት የስምዓልና። ኣዴና ኣይናለም ውዳሴ ስሉስ ቅዱስ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሰይቲ መዓልቲ ካብ ምዉታን ዝተንስኣና፣ ብምስጋና ኣብ ሰማይ ዝዓረገ፣ ኣብ የማናይ ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ እሞ፣ ጎይታ መሓረና። ምስጋና ኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ ቅዱስ መሓረና። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ቃለ ህይወት ይስምዓልና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ ትቕድስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣይፎን ብቁፅሪ ተለፎን ዋንላ ኢልኩም ኣቲኹም ዘለኹም ምስጋና ንቅድስቲ ድንግል ማርያም። ሚት ኣለኹ። ኣይፎን ብቁፅሪ ተሌፎን ዋንላ ኣቲኹም ዘለኹም። ሃራይ ሃረገወይ ምስጋና ንቅድስቲ ድንግል። ኣቦኒ ድራይቭ ይገብር ኣለኹ፣ ሶሪ። ድራይቭ እንዳገበርኩ እየ ንካልእ ሰባት። ኦኬ፣ ሃራይ ሃራይ። ዕልልታ። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወልና ለምንልና። ኦ ናይ ሓቂ ንግስት ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት ይስማዓልና። ኣሜን። ጴጥሮስ ፋሚሊ መእተዊ ጸሎተ ሃይማኖት። በስመ አብ ወመንፈስ ቅዱስ። መእተዊ ጸሎት ሃይማኖት። ኦ ሓደ ሓቀኛ ብርሃን፣ ንኽብርኺ ኦ ቅድስቲ ድንግል ወላዲት ኣምላኽ፣ መድሓን ዓለም ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስና መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣት ሕድገት፣ ብደሓን ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ቃለ ህይወት የስምዓልና። ኣማኑኤል ዮሃንስ። ፍረ ከርስኹም ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኹሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ ሕጅን ንዘለኣለም ኣለምን። ኣቦና በቀሽ ተስፎም ኣብ ነፍሲ ወከፍ ጸሎት። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመልኣኻን ርህሩህን፣ ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር። ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውንኦም ክንዕቆብ ብቅዱሳት መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ እሞ፣ ኣሜን። መሃረና። ባሽ። ባሽ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ካብ ርሑቕ ካብ ቀረባ ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ትከታተልዎ ዘለኹም፣ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሕማም ንዘለዉ ፈውሰ ምሕረት የውርደሎም። ብሞት ንዝተፈልዩና ገነት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ከኣ ደበሳ ቅዱሳን ይደብስኩም። ንዓና ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ሰለስተ ዓርቢ ምዕራፍ 11 ወንጌል ዮሃንስ ኢና ርኢና። እዚ ወንጌል እዚ እቲ ካብቶም ሸውዓተ ተኣምራት ኣብ ወንጌል ዮሃንስ ዝተፈጸሙ መበል ሻውዓይን ፍሉይ ዝኾነ ናይ ኣልኣዛር ድሕሪ ኣርባዕተ መዓልቲ ምትንሳእን፣ ከምኡ እውን እዚ ተኣምራት እዚ ኣብ ብሉይ ኮነ ኣብ ሓዲስ ኪዳን ቅድሚኡ ኮነ ድሕሪኡ መማዝንቲ ወይ መዋዳድርቲ ዘይተረኽቦ ተኣምራት ምዃኑ፣ ስራሕ ኣምላኽ ምዃኑ ኢና ርኢና። ሎሚ ከም ፈቓድ እግዚኣብሔር ኣብቲ ቀዳማይ ክፍለ ግዜና ምዕራፍ 12 ወንጌል ዮሃንስ ኣብቲ ኣቦና ነፍስሄር መጋቤ ምስጢር መብራህቲ ሞባእ ዝተርገምዎ ትርጓሜ እንታይ ዝብል እቲ ትርጓሜ ሕልፍ ክንብሎ ኢና። ብድሕሪኡ ኸዓ ኣቦና ምስዚ ትርጓሜ እዝን ከምኡ እውን ኣቦታት ቤተ ክርስቲያን እንታይ ኢሎም ትርጉም ይህብዎ ኣብዚ ምዕራፍ እዚ ኣገደስቲ ምእመናን ምእመናት ክፈልጥዎም ኣለዎም ንብሎም ኣቦና ኣቦይ ቀሺ ወልደ፣ ኣቦና ኣቦይ ቀሺ ተስፎም ከስዕቡልና እዮም። ከም ፈቓድ እግዚኣብሔር እቲ ንባብ ክጅምሮ እየ፣ ኣብ ጸሎትኩም ዘክሩኒ። ወንጌል ዮሃንስ ምዕራፍ 12፣ ቀዳማይ ኣርእስቲ፣ ጎይታ ኢየሱስ ኣብ ቢታንያ ሽቱ ከም ዝተቐብአ እዩ። እዚ ኣርእስቲ እዚ ኣብ ማቴዎስ 26፣ 16 ክሳብ 13፣ ከምኡውን ኣብ ወንጌል ማርቆስ ምዕራፍ 4 ካብ 3 ክሳብ 9 ተሰኒዱ ኣሎ እዩ። ድሕሪ እዚ ጎይታ ኢየሱስ ሽዱሽተ መዓልቲ ቅድሚ ፋሲካ፣ ማለት ንፋሲካ ሽዱሽተ መዓልቲ ክተርፎ ከሎ፣ ቀዳም መዓልቲ ናብታ ንሱ ካብ ሞት ዘተንስኦ ኣልኣዛር ዝነበራ ቢታንያ በጽሐ። ኣብኡ ኸኣ ምሳሕ ገበሩሉ፣ ማርታ ድማ ምግቢ ትቐርበሎም ነበረት። ካብቶም ኣብ መኣዲ ምስኡ ተቐሚጦም ዝነበሩ ሓደ ኸኣ ኣልኣዛር ነበረ። እዚ ድማ ምትሓት መንፈስ ከም ዘይኮነ ንምርግጋጽ እዩ። ማርያም ድማ ብጽሩይ ናርዶስ ተቐሚሙ ዝተሰርሐ ብዙሕ ዝዋግኡ ሽቱ ወሲዳ ንጎይታ ኢየሱስ ኣእጋሩ ቀብኣቶ። መግለጺ፣ ልጥሪ ማለት ሚዛን፣ ዓቐን ዘመልክት ፍርቂ ኣበሰንቲ ዝኣክል እዩ። ናይ ጥርሙዝ ወይ ናይ ተኽሊ ዓይነት ዝገልጽ ስም እዩ። ዝለሓመ፣ ዝጠዓመ፣ ዝተቓመመ ሽቱ ምዃኑ ይገልጽ እዩ። ብጸጉሪ ርእሳ እውን ደረዘቶ፣ እታ ቤት ከኣ ብመኣዛ እቲ ሽቱ መለአት። መግለጺ፣ ሽቱ ክትከፍቶን ክትልከዮን ከለኻ መኣዝኡ ኣዝዩ ይብርትዕ እዩ። ከምኡ እውን ምስ መኣዛ መለኮቱ ስለ ዝተዋሃደ ነታ ቤት መለኣ። ይሁዳ ዝበሎ ኣርእስቲ ማለት እዩ። ሓደ ካብቶም ደቀ መዛሙርቱ እቲ ከትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን ግና፣ እዚ ቅዱስ ሽቱ እዚ ከመይ ግዳ ን300 ዲናር ተሸይጡስ ንድኻታት ዘይወሃብ በለ። እዚ ዝበለ ተሓዝ ማሕፉዳ፣ ተሓዝ ገንዘብ ስለ ዝነበረ፣ ካብኡ ኸኣ ገንዘብ የልዕል ስለ ዝነበረ እዩ እምበር፣ ንድኻታት ሓልዩሎም ኣይኮነን። ናይ ሙዳየ ምጽዋት መፍትሕ ኣብ ኢዱ ስለ ዝነበረ፣ ካብቲ ዝኣቱ መባእ እውን ዕሽር ይወስድ ስለ ዝነበረ እዩ እምበር፣ ንድኻታት ሓልዩሎም ኣይኮነን። ስለዚ ጎይታ ኢየሱስ ንመዓልቲ ቀብረይ ዘዳለወቶ እዩ እሞ ሕደጋ በሎ እዩ። መግለጺ ቁጽሪ 1፣ ንዕለቱ ከይትቐብኦ ኣይሁድ ስለ ዘየፍቅዱላ እዩ። ካልኣይ፣ ከምቲ ልማዶም ኣብ ሳልስቲ ከይትቐብኦ ኸኣ ብሳልስቲ መዓልቲ ካብ ሞት ስለ ዝትንስእ እዩ፣ ንመዓልቲ ቀብረይ ዘዳለወቶ እዩ ዝበለ እዩ። መዓልቲ ምቕባእ ሽቱ ማቴዎስ ረቡዕ ከም ዝቐብኣቶ ይጽሕፍ። ማቴዎስ 26፣ 6 ክሳብ 13። ዮሃንስ ድማ ቀዳም መዓልቲ ከም ዝቐብኣቶ ይገልጽ። እዚ ከመይ እዩ እንተበልና፣ እተን ሽቱ ዝቐብኦ ኣንስቲ ክልተ እየን። እታ ረቡዕ ቀቢኣቶ ዝተባህለት ኣብ እንዳ ስምዖን ኣብ መኣዲ ተቐሚጡ ከሎ ርእሱ ዝቐብኣቶ እያ። ማርያም ሓጥእቲ ኸኣ ትበሃል። ሉቃስ 7፣ 36፣ 38። እታ ቀዳም መዓልቲ እግሩ ዝቐብኣቶ ኸኣ ማርያም ሓብቲ ማርታ እያ። ዮሃንስ 12 ቁጽሪ 3። ማርያም እንተ ዕፍረት ትበሃል እውን ንሳ እያ። ድኻታት ኩሉ ሳዕ ምሳኻትኩም ኣለዉ። ኩሉ ሳዕ ትረኽብዎም ኢኹም። ኣብ ዝደለኹም ግዜ እውን ጽቡቕ ክትገብሩሎም ትኽእሉ ኢኹም። ንዓይ ገና ኩሉ ሳዕ ኣይትረኽቡንን ኢኹም በሎም። ድሕሪ እዚ ካብ ኣይሁድ ብዙሓት ሰባት ጎይታ ኢየሱስ ኣብኡ ከም ዝነበረ ፈሊጦም ናብ ቢታንያ መጹ። እንተኾነ ነቲ ካብ ሞት ዘተንስኦ ኣልኣዛር እውን ክርእዩ ኸኣ እምበር ምእንቲ ጎይታ ኢየሱስ ጥራይ ኢሎም ኣይኮኑን ዝመጹ። ሊቃነ ካህናት ድማ ንኣልኣዛር ክቐትልዎ መኸሩ። ምኽንያቱ ብዙሓት ካብ ኣይሁድ ንኣልኣዛር ክርእዩ እናኸዱ ብጎይታ ኢየሱስ ይኣምኑ ነበሩ። ኣርእስቲ፣ ኢየሱስ ብዓቢ ክብሪ ናብ ኢየሩሳሌም ከም ዝኣተወ። ንጽባሒቱ እሁድ ሰንበት እቶም ንበዓል ዝመጹ ብዙሓት ህዝቢ ጎይታ ኢየሱስ ኣብ ኢየሩሳሌም ከም ዝመጽእ ምስ ሰምዑ ጨንፈር ኦም ስየ ሒዞም ክቕበልዎ ወጹ። መግለጺ ቁጽሪ 1 ጸበርት ጨንፈር ቆጽሊ፣ ክልተ ተመርት ፍሪኡ፣ ሰለስተ ኸኣ በቀልት እቲ ጉንዱ እዩ። ሆሳእና ማለት መድሓኒት ማለት እዩ። እቲ ብስም እግዚኣብሔር ዝመጽእ ንጉስ እስራኤል ብሩኽ እዩ እናበሉ ተቐበልዎ። ጐይታ ኢየሱስ ጻዕባ ኣድጊ ረኺቡ ኣብኡ ተወጥሐ። ኣቲ ጓል ጽዮን ኣይትፍርሒ፣ እንሆ ንጉስኪ ኣብ ጻዕባ ኣድጊ ተወጢሑ ይወጽእ ኣሎ ተባሂሉ ከም ዝተጻሕፈ። ደቀ መዛሙርቱ ጐይታ ኢየሱስ ምስ ከበረ ማለት በዚ ኸምዚ ምስ ተጋህደ ምስ ተሰቕለ ደኣ እምበር ቅድምስ ነዚ ነገርዚ ኣየስተውዓልዎን። ሽዑ ግና እዚ ነገርዚ ብዛዕባኡ ከም ዝተጻሕፈ ዘከሩ፣ ከምዚ ኸኣ ገበሩሉ። እቶም ንኣልኣዛር ካብ መቓብር ጸዊዑ ካብ ሞት ከተንስኦ ከሎ ምስኡ ዝነበሩ ህዝቢ ኸኣ መስከርሉ፣ ከም ዘተንስኦ መስከርሉ። ስለዚ እቶም ህዝቢ ዝገበሮ ተኣምራት ሰሚዖም ክቕበልዎ ወጹ። ቀዳማይ፣ ናይ ሕፃናት ምስጋና ሰሚዖም፣ ካልኣይ፣ ኣብ ውሽጢ 3 ዓመት ዝገበሮ ተኣምራት፣ ነቲ ዘደንቕ ተኣምራት ማለት ንኣልኣዛር ካብ ሞት ከም ዘተንስኦ ሰሚዖም ክቕበልዎ ወጹ። ሽዑ ፈሪሳውያን ንሓድሕዶም፣ "ሓንቲ እኳ ክትገብሩ ከም ዘይትኽእሉ ትርእዩ ዶ ኣለኹም? ሓንቲ እኳ ከም ዘይንረብሕ ትርእዩ ዶ ኣለኹም? እንሆ ብዓለሙ ደድሕሪኡ ይስዕብ ኣሎ" ተባሃሃሉ። ብዛዕባ እምነት ኣረማውያን። ቀዳማይ፣ ካብ ሰብ ግሪኽ ካብቶም ኣረማውያን ተፈልዮም ክሰግዱ ኣብ በዓል ፋሲካ ዝመጹ ህዝቢ ነበሩ። መግለጺ፣ እስራኤላውያን እዮም። እስራኤላውያን ድሕሪ ሚጠት ማለት ካብቲ ብምርኮ ዝተቐመጥዎ ካብ ሃገር ባቢሎን ምስ ተመልሱ ብሕጊ ኦሪት ጸኒዖም ኣብ ዝፈተውዎ ዓዲ ክነብሩ ጀመሩ። ኣብ ዓዓመቱ ኸኣ በዓል ፋሲካ ንምኽባር ናብ ኢየሩሳሌም ይድይቡ ነበሩ። ካልኣይ፣ ካብ ዓሌት ግሪኽ ካብቶም ኣረማውያን ዝኣመኑ ሰባት በዓል ፋሲካ ንምኽባር ናብ ኢየሩሳሌም ዝደየቡ ነበሩ። ሳልሳይ፣ ካብቶም ኣረማውያን ምስ እስራኤላውያን ብልማድ ናብ በዓል ፋሲካ ዝደየቡ ነበሩ። ምኽንያቱ ነቲ እስራኤላውያን ዘኽብርዎ ዝነበሩ በዓል እንተዘየኽበሩ ንእስራኤል ዝተኣዘዘ መቕዘፍቲ ንዓቶም እውን ይወርዶም ስለ ዝነበረ እዩ። ዘካርያስ 14:16-21። ንሳቶም ናብ ፊልጶስ በዓል ቤተ ሳይዳ ናይ ገሊላ መጺኦም፣ "ጐይታይ፣ ንኢየሱስ ክንርእዮ ንደሊ ኣሎና" ኢሎም ለመንዎ። ፊልጶስ ከኣ ኸይዱ ንእንድርያስ ነገሮ። እንድርያስን ፊልጶስን ድማ ኸይዶም ንጐይታ ኢየሱስ ነገርዎ። ጐይታ ኢየሱስ ድማ መሊሱ ከምዚ በሎም፣ "ወልደ እጓለ እመሕያው ክርስቶስ ዝኸብረሉ ግዜ ማለት ዝስቀለሉ ዝሞተሉ ግዜ እንሆ በጽሐ።" መግለጺ፣ ቀዳማይ፣ "ክስቀል እየ ክመውት እየ እንተበልኩኹምሲ እዞም ሰባት ገላውኻ ክኾኑ ይደልዩ ኣለዉ ትብሉኒ?" በለ። ካልኣይ፣ "ኣነ ብእምነት ዝገሃደሉ ግዜ እንሆ በጺሑ እዩ፣ ስለዚ እዞም ሰባት እዚኦም ጥራይ ኣይኮኑን ዝስዕቡኒ" በለ። ኢሳያስ 11:9-10። ኢየሱስ ብዛዕባ ሞቱ ከም ዝተዛረበ። ቀዳማይ፣ "ብሓቂ ብሓቂ ይብለኩም ኣለኹ፣ ፍረ ስርናይ ኣብ ምድሪ ወዲቓ እንተዘይሞተት እንተዘይበስበሰት በይና እያ ትነብር። እንተ ሞተት እንተ በስበሰት ግና ብዙሕ ፍረ እያ ትፈሪ።" ካልኣይ፣ "ኣነ ተሰቒለ እንተዘይሞይተ በይነ እየ ዝነብር፣ ተሰቒለ እንተ ሞይተ ግና ብዙሓት ምእመናን ብህይወት ክነብሩ እዮም።" መግለጺ፣ በቲ ኣብ ምዕራፍ 15 ገሊጽዎ ዘሎ ደሙ ብወይኒ መሲሉ ከም ዝህበና ከረድእ ንገዛእ ርእሱ ብጉንዲ ወይኒ መሲሉ ከም ዝምህር፣ ኣብዚ ድማ ስግኡ ብስርናይ መሲሉ ከም ዝህበና ከረድእ ንገዛእ ርእሱ ብፍረ ስርናይ መሲሉ መሃረ። እቲ ንህይወቱ ዝፈትዋ ንመከራ ይውፍያ። ኣብዚ ዓለም እዚ ንህይወቱ ዝጸልእ ንመከራ ዝወፈየ ኸኣ ዘለኣለማዊ ህይወት ክሕልዋ እዩ፣ ማለት መንግስተ ሰማያት ክወርስ እዩ። ቀዳማይ፣ ብእምነት ዘገልግለኒ እንተሎ ብተግባር ይስዓበኒ። ከመይ እቲ ብእምነትን ብተግባርን ዘገልግለኒ ኣብታ ኣነ ዘለኽዎ ክነብር እዩ። ካልኣይ፣ ብእምነትን ብተግባርን ዘገልግለኒ እንተሎ ተሰቒሉ መይቱ ይስዓበኒ፣ ንዓይ ይምሰል። ከመይ እቲ ተሰቒሉን መይቱን ዘገልግለኒ ኣብቲ ኣነ ዘለኽዎ ኣብኡ ብኽብሪ ክነብር እዩ። ነቲ ዘገልግለኒ ዘበለ ኩሉ ኸኣ ኣቦይ ከኽብሮ እዩ። ሕጅስ ነፍሰይ ተሃዊኻ ኣላ፣ እንታይ እሞ ክብል እየ? ኦ ኣቦ፣ ካብዛ ሰዓት እዚኣ ኣድሕነኒ ምባል እንተዘይኮይኑስ እንታይ ክብል እየ? ግናኸ ምእንቲ እዚ እንድየ ሰብ ኮይነ ናብዚ ግዜ እዚ ዝመጻሕኹ። ኦ ኣቦ፣ ንወድኻ ኣግህዶ። ቅድሚ ሕጂ ኣብ ዮርዳኖስን ኣብ ደብረ ታቦርን ኣግሂድካዮ ኢኻ። ማቴዎስ 3:16፣ 17፣ ማቴዎስ 17:5። ከም ብሓድሽ እውን ኣብ መስቀል ብተኣምራት ከግህደካ እየ ዝብል ድምጺ ካብ ሰማይ መጸ። ሽዑ እቶም ኣብኡ ደው ኢሎም ዝሰምዑ ዝነበሩ ህዝቢ ነጉዲ እዩ በሉ። ገሊኦም ከኣ መልኣኽ እባ ደኣ እዩ እተዛረቦ በሉ። ጐይታ የሱስ ከኣ ከምዚ ኢሉ መለሰሎም፣ እዚ ድምጺ እዚ ምእንታኻትኩም እምበር ምእንታይ ኣይኮነን ዝመጸ። እንሆ እዛ ዓለም እዚኣ እትፍረደሉ ግዜ ሕጂ በጽሐ፣ ማለት ሰብ ንኣምላኽ ብእምነት ዝግዝኣሉ፣ ዲያብሎስ ዝሰዓረሉ ሕጂ በጽሐ እብለኩም ኣለኹ። ካብ ሕጅስ ንገዛኢ እዛ ዓለም እዚኣ ንዲያብሎስ ካብ ልቢ ሰብ ካብቲ ብኽሕደት ሓዲርዎ ዝነበረ ኣውጺኦም ክሰጉዎ እዮም። መግለጺ፣ ካብ ልቢ ሰብ ወጺኡ እንተ ደኣ ተሰጒጉ ቦትኡ ስለ ዝለቐቐ ተሳዒሩ ክበሃል ይከኣል እዩ። ኣነ ድማ ካብ ምድሪ ልዕል ምስ በልኩ፣ ማለት ምስ ተሰቐልኩ፣ ንኹሉ ብግብርን ብኽብርን ናባይ ክስሕቦ እየ። እዚ ዝበለ ኸኣ ብኸመይ ዝበለ ኣማውታ፣ ማለት ኣብ መስቀል ተሰቒሉ ክመውት ከም ዘለዎ ከመልክተሎም ኢሉ እዩ። ስለዚ እቶም ህዝቢ መሊሶም ከምዚ በልዎ፣ ንሕናስ ኣብ ሕጊ ኦሪት ክርስቶስ ንዘለኣለም ከም ዝነብር ኢና ዝሰማዕና። ንስኻ ደኣ ከመይ ኢልካ ኢኻ ወልደ እጓለ እመሕያው ክርስቶስ ልዕል ክብል እዩ ትብል ዘለኻ? እቲ ልዕል ክብል እዩ እትብሎ ዘለኻ ወዲ ሰብከ እንታዋይ እዩ? መግለጺ፣ ኣብ ትንቢት ዳንኤል ግዝኣቱ ዘለኣለማዊ ግዝኣት እያ፣ መንግስቱ እውን ንውሉድ ወለዶ እዩ ዝነብር ተባሂሉ ዝተጻሕፈ ቃል ትዝ ስለ ዝበሎም እዩ። ንሕናስ ክርስቶስ ንለዘለኣለም ከም ዝነብር ዝሰማዕና ዝበሉ። ዳንኤል 4:34፣ ምዕራፍ 7:27። ሽዑ ጐይታ ኢየሱስ ገና ንቑሩብ መዓልቲ ብርሃን ምሳኹም ኣሎ። ቀዳማይ፣ ስለዚ ጸልማት ከየርከበኩም ብርሃን ከለኩም ብብርሃን ተመላለሱ። ምኽንያቱ እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ በሎም። ካልኣይ፣ ሞት ከይመጸ ከሎ ብኣይ ብብርሃን እመኑ። ምኽንያቱ ሰብ ድሕሪ ሞት ብኣይ ክኣምን ኣይከኣሎን እዩ። ቀዳማይ፣ ደቂ ብርሃን ምእንቲ ክትኮኑ ኸኣ ብርሃን ከለኩም ብብርሃን እመኑ። ካልኣይ፣ ደቂ ብርሃን ማለት ሰብ ብፍልጠት ክትኮኑ ብብርሃን ዝምሰል ዕድመ ከለኩም ብኣይ ብብርሃን እመኑ። ጐይታ ኢየሱስ ነዚ ምስ ተዛረበ ተሰዊርዎም ከደ። መግለጺ፣ ግዚኡ ንኣካለ ስጋ ዝተጋህደሉ እኳ እንተኾነ፣ ረቂቕ መለኮት ከም ዝኾነ፣ ረቂቕ መለኮት ከም ዝተዋሃደ ከረድእ ተሰዊርዎም ከደ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እንተገበረ፣ ብእኡ ኣይኣመኑን። እቲ ነቢይ ኢሳያስ፣ "ጐይታይ፣ ንምስክርና መን ኣመኖ? ሓይሊ እግዚኣብሔርከ ንመን ተጋህደሉ?" ዝበሎ ቃል ምእንቲ ክፍጸም፣ ብእኡ ኣይኣመኑን። ኢሳያስ 53 ቁጽሪ 1። ንእግዚኣብሔር ኣብ መዝራእቱ ወልድ እዩ፣ ንእግዚኣብሔር ወልድ ኸኣ መዝራእቱ ማለት ሓይሉ፣ ስልጣኑ እዩ። ከምኡ ድማ ኢሳያስ ደጊሙ፣ "በዒንቶም ከይርእዩ ብልቦም እውን ከየስተውዕሉ እሞ ብእምነት ናባይ ከይምለሱ ኣነ ኸኣ ከይምሕሮምሲ ኣዒንቶም ዖራ ልቦም እውን ተረረ" ስለ ዝበለ፣ ስለዚ ምእማን ሰኣኑ። ኢሳያስ 6:9። ቀዳማይ፣ ኢሳያስ ናይ እግዚኣብሔር ክብርን ጐይትነትን ስለ ዝረኣየ፣ ካብ ሰብ ክብሪ ከይደለየ፣ ኣዒንቶም ዖረ፣ ልቦም እውን ተረረ ኢሉ ብድፍረት ተዛረበ። ካልኣይ፣ እግዚኣብሔር ዝህቦ ክብሪ ስለ ዝረኣየ፣ ብመጋዝ ቆሪጾም ክቐትሉኒ እዮም ከይበለ፣ ብዛዕባ ገዛእ ርእሱ ብድፍረት ተዛረበ። ካብ መኳንንቲ እውን ብዙሓት ብኡ ኣመኑ። እንተኾነ ፈሪሳውያን ካብ ቤት ጸሎቶም ከይሰጉዎም ስለ ዝፈርሑ እምነቶም ኣየግሃዱን። ቀዳማይ፣ እዚ ኸኣ ካብ ክብሪ ኣምላኽ ክብሪ ሰብ ስለ ዝመረጹ እዩ። ማለት ኣምላኽ ካብ ዝህቦም ክብሪ ሰብ ዝህቦም ክብሪ ስለ ዝመረጹ እዩ። ካልኣይ፣ ካብ መንግስተ ሰማያት ምኩራብ ቤተ ጸሎት ኣይሁድ ካብ ወንጌል ኦሪት ስለ ዝመረጹ እዩ። ጐይታ የሱስ ግና ዓው ኢሉ ከምዚ በለ፣ ብኣይ ዝኣምን በቲ ዝለኣኸኒ ኣብ ደኣ እምበር ብኣይ ጥራይ ኣይኮነን ዝኣምን። እቲ ንዓይ ዝርኢ ነቲ ዝለኣኸኒ ኣቦ እውን ይርእዮ እዩ። እቲ ብኣይ ዝኣምን ዘበለ ኣብ ጸልማት፣ ኣብ ክሕደት፣ ኣብ ገሃነም ምእንቲ ከይነብር ኣነ ብርሃን ኮይነ ናብ ዓለም መጺአ ኣለኹ። ብመምህርነት ሰብ ኮይነ መጺአ ኣለኹ። እቲ ንቓለይ ሰሚዑ ዘይሕልዎ ኣነ ኣይኮንኩን ዝፈርዶ፣ ምኽንያቱ ኣነ ንዓለም ከድሕን ደኣ እምበር ንዓለም ክፈርድ ኣይመጻእኹን። እቲ ንዓይ ዝኽሕድን ንትምህርተይ ዘይቅበልን ግና ዝፈርዶ ኣሎ። እዚ ዝምህሮ ዘለኹ ቃል ትምህርቲ ንሱ በታ ዳሕረይቲ መዓልቲ ክፈርዶ እዩ። ምኽንያቱ እቲ ዝለኣኸኒ ኣብ እንታይ ከም ዝብልን እንታይ ከም ዝዛረብን ንሱ ዝሃበኒ ትእዛዝ እየ ዝዛረብ ዝምህር ዘለኹ እምበር ኣነ ካብ ርእሰይ ጥራይ ኣይኮንኩን ዝምህር ዘለኹ። እቲ ትእዛዙ ኸኣ ናይ ዘለኣለም ህይወት ከም ዝኾነ እፈልጥ እየ። ስለዚ እዚ ዝዛረቦ ዝምህሮ ዘለኹ ከምቲ ኣብ ብህልውና ዝነገረኒ ከምኡ ገይረ እየ ዝምህር ዘለኹ ኢሉ። ብወልዲ ዝኣምን ናይ ዘለኣለም ህይወት ኣላቶ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ካብዚ ቀጺልና ነቲ ዝጸናሕናዮን ከምኡ እውን ናይቶም ኣቦታት ትርጓሜ ኣወሃሂዶም ከቕርቡልና መድረኽ ነቦናን ነቦይ ቀሺ ተስፎምን ይሓድጎ ኣለኹ። ሕራይ፣ እሞ ኣነስ ንድሕሪት ምልስ ከብለኩም እየ። የቐንየልና ኣቦይ መርጌታ። ኣነስ ንድሕሪት ክመልሰኩም እየ። ሳማሪ ናይ ምዕራፍ 11 እየ ገይረ ዘለኹ። ነዚኣ ድማ መእተዊ ደሓን ክንገብረላ። ጽቡቕ፣ ጽቡቕ። ዝሓለፈ ክልተ ግዜ ፓወርፖይንት ኣየዳለኽዎንን ስለ ዝበልኩ፣ ጽቡቕ፣ ብጣዕሚ ጽቡቕ። ንእሽተይ ጽሟቕ ግብር ኣቢለ እተን 11 ገይረየን ኣለኹ። እዚኣ ድማ ደሓን፣ ሕራይ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም ኩለኹም? ከመይ ኣለኹም? ቁሩብ ድፍእ ኣብልዋ ኣቦና፣ ዳርጋ ፍርቂ ገጽኩም ኮይኑ ድፍእ ኣብልዋ ቁሩብ። ከቕንዓ ዶ? ብጣዕሚ ጽቡቕ፣ ጽቡቕ፣ ግሩም፣ ግሩም። ሕራይ፣ ሼር ክገብር እኽእል ድየ? እወ፣ እወ፣ ከኣል። ቃለ ህይወት የስምዓና። ጽቡቕ ኣለና። በቀሽ ተስፎም፣ ብጣዕሚ ጽቡቕ። ሕራይ፣ ሕራይ፣ ሕራይ። እግዚኣብሔር ይመስገን። ሕራይ፣ ናብ ምዕራፍ 11 እየ ክመልሰኩም። ካብአን ቁሩብ ትለይ ከም መጠቓለልን፣ ገለ ክንመሃሮ ዘለና እንተላይ ኣብቲ ዶክመንት ክተሓዝ ምእንቲ ኢለ ኣብ ፓወርፖይንት ኣለኹ። ኣብ ቅዱስ ዮሃንስ ዝተጻሕፋ ኣቦይ መርጌታ እውን ከነገረና ዝጸንሑ ሸውዓተ ተኣምራታት እዚኣተን ይመስላ። ማይ ናብ ወይኒ ሓሊፍናየን ከዓ ስለ ዝኾንና ኩለን እዚኣ መጨረሻና እያ ዘላ። ማይ ናብ ወይኒ ኣብ ቃና ናይ ገሊላ ምዕራፍ 2 ወንጌል ዮሃንስ። እዚ ከዓ እንታይ የርእየና? ንሱ ፈጣሪ ምዃኑ። ንሱ ፈጣሪ ምዃኑ። ካልኣይቲ፣ ወዲ እቲ ሓላፊ የሕውዩ። ዓብያ እዚኣ። እዚ ከዓ ኣብ ቅፍርናሆም እቲ ዝሓመመ ወዱ ኣብ ገዝኡ እንከሎ እቲ ሓለቓ ሚእቲ ናብኡ ምስ መጸ ናብ ገዛይ ኢኻ ናብ ቤተይ ክትኣቱ ኣነ ብቑዕ ኣይኮንኩን ክብሎ ከሎ ንርኢ እሞኒ ኣብ ዘለዎ ኮይኑ ጎይታ ክፍውሶ ከሎ ንክርስቶስ ቦታ ከም ዘይውስኖ የርእየና። ሳልሳይ ን38 ዓመት ዝለመሰ የሕውዩ። እዚ ኸዓ ቤተስዳ ትበሃል ወንጌል ዮሃንስ ምዕራፍ 5 ከም ዝረኣናዮ ንክንደይ ዝኣክል ሓሚሙ ለሚሱ ብዘየገድስ ንኣምላኽ ግዜ ስለ ዘይውስኖ እዚ ተኣምራት እዚ የርእየና ማለት እዩ። ምስቲ ኩሉ ዝረኣናዮ ምሳሌታት ናይቲ ስለምንታይ 38 ዓመት ስለምንታይ ሓደ ሰብ ካብዞም ኩሎም ዝብል ዝረኣናዮ ማለት እዩ። ግን መጠቓለሊ ከምኡ ብክልተ ዓሳን ሓሙሽተ ጎጎን ን5000 ሰባት ኣጽጊቡ። እዚ ኸዓ ብነብስን ብስጋን ዝሓልየልና ኣምላኽ ምዃኑ ነቶም ቃል ኣምላኽ ክሰምዑ ምስኡ ዝስዕቡ ዝነበሩ ስጋውን ስለ ዝለበሱ ነብሲ ስጋ ድማ ከይጠምዩ ካብቲ ዘሎ ባሪኹ ን5000 ዝኣኽሉ ሰብኡት ከጽግብ ከሎ ኸዓ ንሪኦ ማለት እዩ። ክርስቶስ ኣብ ማይ ክኸይድ እንከሎ ወንጌል ዮሃንስ ምዕራፍ 6 16 ክሳብ 24 ዘሎ ብስነ ፍልጠት እንተ ደኣ ርኢና እቲ ከቢድ ክብደት ዘለዎ ኣብ ማይ ከም ዝጥሕል ፈኲስ ካብ ማይ ዝኾነ ዘበለ ከዓኒ ጸብለል ከም ዝብል ኢና ንፈልጥ። ሰብ ሕጂ ካብ ማይ ዝኾነ ክብደት ዝያዳ ስለ ዘለዎ ክጥሕል እዩ ዝነበሮ፣ ግን ስነ ፍልጠት ዘይውስኖ ኣምላኽ ምዃኑ የርእየና። እዚ ሻድሻይቲ ብዕውሩ ዝተወልደ የሕውዩ ማለት እዩ። ወንጌል ዮሃንስ ምዕራፍ 9 እዝን ስጋውን መንፈሳውን ብርሃን ንሱ ምዃኑ ናይ ስጋና ናይ ነብስናን ብርሃን ንሱ እዩ። ብርሃን ዓለም ኣነ እየ ክብለና እንከሎ ብስጋናን ብነብስናን ብርሃንና ንሱ ክርስቶስ ምዃኑ የርእየና። እዛ ኣብዛ ምዕራፍ 11 ዝረኣናያ ድማ ካብ ሞት ኣተንሲኡ ዮሃንስ ምዕራፍ 11 ትንሳኤን ህይወትን ባዕሉ እውን ንኣሕዋቱ ንማርታን ንማርያምን ክብሎ እንከሎ ንሪኦን ህይወትን ኣነ እየ ንሞት ከም ዝሰዓረ በዚኣ ንሪኤን ማለት እዩ። ንሞት ከም ዝሰዓረ። ስለዚ እዛ ናይ ኣልኣዛር ካብ ሞት ምትንሳእ ግን ኣብ ወንጌል ዮሃንስ ጥራይ እያ ትርከብ። እዚ ኣብ ወንጌል ዮሃንስ ጥራይ ተጻሒፋ ኣላ። እቶም ካልኦት ሰለስተ ወንጌላውያን ብዛዕባ እዚ ኣይጸሓፉን ይብሉ ገሊኦም ጸሓፍቲ፣ ገሊኦም ኣቦታት። ስለምንታይ ተበልካ ኣልኣዛር ብህይወት ስለ ዝነበረ እቲ ወንጌል ክጽሕፍዎ ከለዉ ብህይወት ስለ ዝነበረ፣ ዮሃንስ ግን ድሕሪ ኩሎም ስለዚ ዓረፈ። ኣልኣዛር ብህይወት ከሎ ድሕሪ ምስ ዓረፈ እውን ምስ ሞተ ካልኣይ ማለት እዩ፣ ነዚ ተኣምራት እዚ ክጽሕፍ ከሎ የርኢ ይብሉ። ኣብ ቅንያት እዚ ድማ ዋላ ኣብዛ ቀጻሊት ምዕራፍ ሕጂ እውን ናብ መርጌታ ክነግሩና ከም ዝጸንሑ ሽዱሽተ መዓልቲ ድሕሪ ይብል። ድሕሪ ካብ ምንታይ ማለት እዩ? ካብቲ ንተኣምራት ነልኣዛር ምትንሳእ ዝገበረሉ። ስለዚ ኣብ ቅንያት ናይቲ ክርስቶስ ንስቕለት ዝቐርበሉ ዝነበረ ናብ ኢየሩሳሌም ዝኸደሉ ዝነበረ ቅንያት ምዃኑ የርእየና። እታ ስፍራ ማርታን ማርያምን ኣልኣዛርን ገዝኦም ዝነበረት ድማ ቢታንያ ትበሃል፣ ሰፈር ስቓይ ትርጉማ ድማ ኣብኣ ተፈጺሙ። ካብ ቢታንያ ናብ ኢየሩሳሌም ናይ 2 ማይልስ ኣቢሉ ይኸውን ይብሉ። ስለዚኦም ብዙሓት ሰባት ኣይሁዳውያን ከይተረፉ ካብ ኢየሩሳሌም መጺኦም ንዓታተን ከጻንዑ ከም ልምደን ከምቲ ባህሎም ክገብሩ ዝእከቡ ዝነበሩ ኢኻ ይብሉ ማለት እዩ። ናይ ኣልኣዛር ምትንሳእ ኢሉ ቅዱስ ኣውገስቲን እንታይ ይብል? እዚ ምንጪ ምግራም ወይ ምድናቕ ዘይኮነ ክኸውን ዝግብኦ ንዓና ምንጪ ሓጎስ እዩ ክኸውን ዝግብኦ። ኣብ ክንዲ ንኣርባዕተ መዓልቲ ሞይቱ ዝጸንሐ መቓብር ዝነበረ ኣተንሲኡ ኢልና ንድነቕ፣ ክንሕጎስ እዩ ዝግብኣና። ምኽንያቱ ንዓና ጎይታ ትንሳኤ ሂቡና፣ ብድሕነት ድማ ባሪኹና። ስለዚ በዚ ናይ ሓጎስና ምንጪ ክኸውን ዝግብኦ። ስለዚ ትንሳኤ ናይ ነብስና የመልክት ይብል ቅዱስ ኣውገስቲን ማለት እዩ። ስለዚ ካብ ሞት ዝተንስኡ ሰባት እንተ ደኣ ርኢና ድማ ኣብ ብሉይ ኪዳን ሰለስተ ንረክብ። ወድታ መበለት፣ እዚ ድማ ብነቢይ ኤልያስ ዝተገብረ ኣብ ቀዳማይ ነገስት ምዕራፍ 17 ካብ ፍቕዲ 17 ክሳብ 24 እንተ ደኣ ርኢናዮ። ካልኣይ ወድታ ሹናማዊት ብኤልሳእ ተምሃራይ ወይ ሰዓቢ ናይ ነቢይ ኤልያስ ዝነበረ፣ ውላድ ዘይነበራስ ውላድ ክትረክብ ምዃና ትንቢት ገይሩ ነጊርዋ። ኣይትሓስወኒ፣ ኣነ ከምኡ ይለመንኩን፣ ግን እንተሂብካን ዳሕራይ ድማ ኣነ ከይለመንኩ ሂብካንስ ሕጂ ድማ ምማቱ ስለምንታይ ከም ዝገበርካኒ ኢላ ኣምሪራ ክትዛረቦ ከላ ንርኢ እሞ፣ ኤልሳእ ከይዱ ድማ ከተንስኦ ከሎ ንርኢ። ጸሎት ጸልዩ ክትስእ ከሎ። ሳልሳይ ዓጽሚ ኤልሳእ ተንኪዩ ዝተንስአ ሰብኣይ ማለት እዩ። እቶም ከተርቲ ኣብ መንገዲ ሬሳ ሒዞም እናኸዱ ከለዉ ናይ ሓደ ሰብኣይ ምስ መጽዎም ብስምባድ ዝኣክል ነቲ ሒዞሞ ዝነበሩ ሬሳ ናብቲ ኤልሳእ ዝተቐብረሉ ደርበይዎ እሞ ዓጽሚ ኤልሳእ ተንኪዩ ዝተንስአ ኢሉ። ካልኣይ ነገስት ምዕራፍ 13። እዚአን እውን ትንኪ ኣቢልናየን ነርና ኢና። ቅዱስ ኣውገስቲን ሕጂ እውን ዓይነት ናይ ሞት ምስ ሓጢኣት ተኣሳሲሩ ክገልጸ እንከሎ ዓይነት ናይ ሞት ይብለና። ቀዳመይቲ ጓል ኢያኢሮስ ኣብ ሉቃስ 8 ካብ 40 ክሳብ 56 ዘሎ ተራሪናዮ። እታ ቆልዓ ምስ ሞተት ኣብ ገዛ ከላ እዩ ንክርስቶስ ሓሚማ ኢሉ ክነግሮ ኢሉ ኣሕውየለይ ክብሎ ምስ ከደ ሞይታ እያ ኣይትድክሞ ኢሎም ልኡኻት ክመፅዎ ከለዉ ንርኢ። ግን ኣላ ኣይሞተትን፣ እመን ጥራይ ክብሎም ከሎ ምስ ከደ ድማ ከም ዝተንስአት ይብልና። ካብ ገዛኣ ኣይወፀትን። እዚ ምስ ሓጢኣት ከተሓሕዝዎ ከለዉ እንታይ ማለት እዩ? ንሓደ ሕማቕ ሓሳብ፣ ሰይጣናዊ ሓሳብ፣ ክፋእ ዝመልአ ሓሳብ ክንሓስብ እንከለና ኣብ ውሽጥና እዚ ሓጢኣት እዩ። እዚ ሓጢኣት እዚ ግን ካብ ገዛ ከይወፀ ከሎ ማለት ሕጂ ከም ሬሳ ኮይና ከይወፀት እንከላ ከመልክት ከሎ ማለት እዩ። ካብ ገዛ ከይወፀ ከሎ እንታይ ክንገብሮ ንኽእል ኢና? ጸሊና ካብዚ ሕማቕ ሓሳብ እዚ ኣናግፈኒ፣ ኣውፅኣኒ ክንብሎ እንከለና ጎይታ ከዓ ከድሕነና ካብዚ ይቕሬቱ ክህበና ይኽእል እዩ። ነዚ ኢና ከዓ ክንርድኦ ዘለና። እቲ ሓሳብ ኣብ ኣእምሮና ክመፅእ እንከሎ ሰይጣን ክውርውረልና ከሎ ኣልዕሎ እዚ ከምዚ ዓይነት ሰይጣናዊ ሓሳብ፣ ሕማቕ ዝኾነ ሓሳብ ቀታሊ እዩ ክንብል ከም ዘለና። ክሳብ ናብ ሞት ዘብፅሓ እቲ ሓጢኣት እቲ ኣይትፈልጦን እያ ነይራ ማለት እዩ። ክሳብ እዚ ከምዚ ሳይለንት ኪለር ማለት ንብሎ ማለት እዩ። ኣይርዳእካን እዩ፣ ኣብ ሕማቕ ከም ዘለኻ ኣይትፈልጦን ኢኻ። እቲ ሓሳብ እቲ ግን ይመላለሰካ ኣብ ኣእምሮኻ። ካልኣይ ወድታ መበለት፣ እዚ ድማ ሓደ ዝወዳ ሞይቱ ሬሳ ተሰኪሞም ክኸዱ እንከለዉ ንክርስቶስ ተጓነፍዎ እሞ ነቲ መንእሰይ ኣተንሲኡ ነዲኡ ክህቦ ከሎ ንሪኦ። ኣተንሲኡ ነዲኡ ክህቦ ከሎ ኣብዚ ትርጓሚኡ እንታይ ማለት እዩ? ሞይቱ ጸይሮሞ ክኸዱ እንከለዉ ማለት እቲ ሓሳብ ሕማቕ ሓሳብ ዝነበረ ኣብ ግብሪ ውዒሉ፣ ኣብ ግብሪ ውዒሉ ከም ልማድ ግን ኣይኮነን ነይሩ ማለት እዩ። እዚ ሓንሳብ ዝግበር ከይፈለጥካ ድዩ ፈሊጥካ ድዩ ሓደ ግዜ ትስሕቶ ስሕታን ማለት እዩ። ሓሲብካ ኣብ ግብሪ ኣውዒልዎ ተሰኪሞሞ ሬሳ ክኸዱ ከለዉ ርኢናዮ ማለት እዩ። ስለዚ ንስሓ ናብ ህይወት መሊሳቶ፣ ናብ ኣዲኡ ናብ ቤተክርስትያን ድማ ተመሊሱ ማለት እዩ። ነዲኡ ሃቦ ይብለና፣ ኣዴና ቤተክርስትያን ምዃና ይገልጾ ማለት እዩ ቅዱስ ኣውገስቲን። እታ ሳልሳይትን ዝኸፍአትን ሓደገኛ ሞት ዝብላ እዛ ናይ ኣልኣዛር ምኽንያት ሞት ማለት እያ። ሓደገኛ ሞት እያ። ሓጢኣት ትገብር፣ ሽዑ እቲ ሕማቕ ምግባር ናብ ልምዲ ይቕየር። እቲ ሓሳብ ዝነበረ ኣብ ግብሪ ተውዕሎ ብኡ ጌርካ ልምዲ ጌርካዮ ኩሉ ግዜ ተዘውትሮ ሓጢኣት ማለት እዩ። እዚ ሕጂ ሓሲብዎ ገይርዎ ደጋጊምዎ፣ እዚ ምብስባስ ማለት እዩ። ኣባዕቲ ገይሩ እዩ በስቢሱ ዝብሎ። እቲ ሓሳብ ዝነበረ ኣብ ግብሪ ውዒሉ ተደጋጊሙ መሊሱ ድማ ልምዲ ኮይኑ ማለት እዩ። ወልፊ ይኾኖ ኣሎ ማለት እዩ ነቲ ሕማቕ ነገር። ስለዚ እዚኣ እታ ሳልሰይቲ ደረጃ ዓይነት ሞት ኣብ ወንጌል ዮሃንስ ምዕራፍ 11 ዘላ እያ። እታ ካልኣይቲ ኣብ ሉቃስ 7 ካብ 11 ክሳብ 17 ኣላ። እዚአን እንታይ ክሕግዛና ይኽእላ እየን? ናብ እዛ ሕጂ ኣብ መርጌታ ክምህሩና ዝፀንሑ እታ ኣብ ወንጌል ሉቃስ ዘላ ርእሱ ዝቐብኣቶ ማርያምን እዛ ሕጂ ኣብ እግሩ ዘፍሰሰትሉ ቅብእን ማርያምን ፈሊና ክንፈልየን የኽእለና እዩ ዝብል። ናይ ማርያም ዝብል ስም ኣብ መጽሓፍ ቅዱስ ክንሪኦ እንከለና ቀዳማይ ማርያም ኣደ ኢየሱስ ኣብ ሉቃስ ምዕራፍ 1 ፍቕዲ 38 ንሪኦ። ካልኣይ ማርያም መግደላዊት፣ እዚኣ እታ ኣብ ሉቃስ 8:30 ዘላ፣ እዚኣ ብዙሕ ሓጢኣት ኣብ ብዙሕ ክፋእ ተዋሒጣ ዝነበረት ኣብ እንዳ ስምዖን ንጎይታ ዝቐብኣቶ ማለት እዩ። ካልእ ሳልሰይቲ ማርያም እንተ ቀለዮጳ ትብል ኣብ ዮሃንስ 19፣ ማቴዎስ 27። እዚኣ ድማ ኣደ ያዕቆብ ንእሽተይ ይብልዋ። ብዝያዳ ድማ ቀለዮጳን ዮሴፍ ሕፁይ ማርያምን ድማ ኣሕዋት ነበሩ ዝብል ትንታነ ኣሎ ናይ ኣቦታት። ስለዚ እዮም ኣሕዋት ነይሮሞ እዮም ንማርያም ሲ ደቂ ነይሮሞ እዮም ካብ ካልእ ዝብሉ ብዙሓት ኣለዉ። ደቂ ሓዉ፣ ደቂ ዮሴፍ እውን ካብ ካልእ ክነብሩ ከም ዝኽእሉ ብዙሕ ይትንትኑ። ግን እዚኣ እንታይ ማለት እዩ? ሕጂ ሰይቲ ሓሞታ ማርያም ኣደ ንዮሴፍ ተሓፅያ ዝነበረት ትኸውን ኣላ ማለት እዩ። ማርያም እንተ ቀለዮጳ ትበሃል። ማርያም ኣደ ቅዱስ ማርቆስ ድማ ኣብ ብዙሕ ኣይተፃሕፈትን፣ ኣብ ግብረ ሃዋርያት ግን ተጠቒሳ ኣላ። እዚኣ ናይ መጨረሻ ናይ ድራር ግብዣ ዝገበረላ እውን ይብልዋ እዮም። ኣብ ግብረ ሃዋርያት ምዕራፍ 12። ካልእ ንጎይታ ግን ነገልግሎት ክጥቀመሉ ንገዛኣ ክፍት ከም ዝገበረት ይሕብር ማለት እዩ። እታ ሎሚ ዝረኣናያ ሓብቲ ኣልኣዛርን ማርታን ድማ ማርያም ትበሃል። ኣብ ወንጌል ዮሃንስ ምዕራፍ 11 ዘላ ማርያም እንተ እፍረት ትበሃል። እዚኣ ማርያም መግደላዊት፣ ማርያም እታ ቀዳመይቲ ትንሳኤ ክርስቶስ ዝተበሰረት እያ ድማ እዛ ቁፅሪ 2 ዘላ። ሕጂ ቁሩብ ንዓኹም ሕጂ ከም ናይ ገዛ ዕዮ ክህበኩም ክደሊ እየ። እንታይ ማለት እዩ? እዚአን ብስም ማርያም ተጠቒሰን ዘለዋ ኣብ መፅሓፍ ቅዱስ ኣበርክቶአን እንታይ እንታይ ነይሩ? ኣብቲ ዕዮ ናይ ክርስቶስ ኣብ ምቕባለን ብምንታይ እየን ዝፍለያ? እንታይ እየን ባህርያተን ክንሪአን ፅቡቅ ኮይኑ ይስማዓኒ እሞ ንዝመፅእ ዘሎ ሰሙን ኩልና ንረኣየን እሞ እተን ምዕራፋት ኣለዋኹም እዚአን ተንቢብኩመን ማርያም ኣደ ኢየሱስ እንታይ እንታይ ዝብል ባህርያት ነይርዋ? ማርያም መግደላዊት እንታይ ባህርያት ነይርዋ ክትርእይዎ ኢኹም። እንታይ ኣብቲ ኣገልግሎት እንታይ ኣበርኪታ? ማርያም ተቀለጳ እውን ኣብዘን ዮሃንስ 19:25፣ ማቴዎስ 27 ተሪኢኹመን መን እያ ክግለፀልና ይኽእል እዩ። ማርያም ኣደ ቅዱስ ማርቆስ ኣብ ግብረ ሃዋርያት ኢኹም ዝያዳ ትረኽብዋ። ማርያም ሓፍቲ ኣልኣዛር ድማ ብዮሃንስ 11። ሕጂ እንታይ ነይሩ ትበርክቶ? እንታይ ባህርያተን ነይሩ? ብምንታይ ይፈላለያ? ክንሪአን ፅቡቅ ኮይኑ ይስምዓኒ እሞ እዚአን ናይ ገዛ ዕዮ ክበኩም እየ። ምናልባት እዚኣ ወይ ክንሰደልኩም ወይ እንተ ክፅሕፍዋ ኮንኩም ቁሩብ ግዜ ክህብ ሓብሩኒ። ስለዚ ኣይንዳናገርን ኢና ማለት እዩ። ማርያም ሕጂ እታ ቀዳም ዝቐብኣቶ፣ እታ ረቡዕ ዝቐብኣቶ ኣብ እንዳ ስምዖን እታ ሓንቲ፣ እታ ሓንቲ ድማ ኣብ እንዳ ማርታን ኣልኣዛርን ማርያምን ሰለስተ የሕዋት ከም ዝነበሩ፣ ኣብ እንዳ ኣልኣዛር ኣብኣቶም ምህላው ከዓኒ ኣብዛ ምዕራፍ 11 ይገልጽ እዩ። ኣብ 12፣ ይቕሬታ፣ ኣብ 12። ምክንያቱ ማርታ ተገልግል ከም ዝነበረት፣ ኣልኣዛር ድሕሪ ካብ ሞት ምትንስኡ እውን ኣብ መንጎ እቶም ኣብኡ ተኣኪቦም ዝነበሩ ኮፍ ኢሉ ከም ዝነበረ፣ እዚ እቲ ትንታኒኡ ድሕሪ ኣብታ ምዕራፍ 12 ክንሪኦ ኢና። ማርያም ድማ ብምቕባእ ዘይቲ ተገልግል ከም ዝነበረት የርእየና እዩ። ሕጂ እንዳ ኣልኣዛር ምዃኑ፣ እታ ማርያም መግደላዊት ግን ኣብ እንዳ ስምዖን ከም ዝነበረ በዚ እቶም ኣቦታት በዚ ኣወዳዲሮም ይፈልይዎ ማለት እዩ። ስለዚ ቅዱስ ዮሃንስ ኣፈወርቅ እንታይ ይብለና? ሕፅር ኣቢሉ ክነግረና እንከሎ፣ ማርያምን ማርታን ሲ ብዛዕባ ሞት ኣልኣዛር ወይ ሕማም ኣልኣዛር ተቐዳመይቲ ማለት እዩ፣ ንክርስቶስ ሓፃር መልእኽቲ እየን ልኢኸናሉ። እቲ እትፈትዎ እቲ ፈታዊኻ ሓሚሙ ኣሎ ጥራይ እዩ። ንክርስቶስ ቀልጥፍ ርድኣና፣ ኣገልግሎትካ ኣቋሪፅካ ምፃእ ዝበሃል ዋላ ሓንቲ ያበል። ወይ ድማ እንታይ ዓይነት ሕማም እዩ ሓሚሙ ዘሎ፣ ከመይ እዩ ገይርዎ ዘሎ፣ ንሕና ኣብዚ ሎሚ ዘሎ እዋን ብፍላይ ኣዴታት እንድሕር ገለ ሓሚሙ ረሲኑ ከምዚ ሓዊ ነዲዱ ቃንዛ ገይሩሉ ተለብሊቡ ሞይቱ ኢልና ኩሉ እዚ ንገልጾ ኢና ቀልጢፍና። ንሳተን ግን ሓጻር መልእኽቲ እየን ልኢኸን። እንታይ ኢለን? እቲ ትፈትዎ ሓሚሙ ኣሎ ኢለንኦ። ሽዑ እንታይ ክገብር እዩ? ከመይ እንታይ ክገብር እዩ? እንታይ ክምልስ ክርስቶስ? ናብኡ ኣውዲቐንኦ ኣለዋ ማለት እዩ። እዚ ብምትእምማን ናብ ኢድ ጎይታ ኣረኪበንኦ ማለት እዩ። ዝኾነ ይኹን ናይ ሕማሙ ምልክት ከምዚ ገይርዎ ኢለን ኣይነገራን። ሕጂ እምነተን ክቱር ከም ዝነበረ፣ ልዑል ከም ዝነበረ የርእየና ማለት እዩ። እቲ ፈታዊኻ፣ እቲ ትፈትዎ ሓሚሙ ኣሎ። ሕጂ ክምሕሮ ድዩ? ብኡ ድዩ ክሓልፍ? ክጸንሕ ድዩ? ከሕውዮ ድዩ? ናብ ክርስቶስ ገዲፈንኦ ኣለዋ ማለት እዩ። ኣልኣዛር ምስ ሓመመ ንጎይታ ሓቢረንኦ፣ ከምቲ ሓለቓ ሚእቲ ባዕለን ዘይከዳ ስለምንታይ ዝብል ሕቶ መጺኡ ኣልዒልናዮ ነርና ብቐዳማይ እውን። ሓደ ዓቢ እምነት ነይርወን ይብሉ ገለ ኣቦታት ማለት እዩ። ምስ ክርስቶስ ጥቡቕ ዝኾነ ዝምድናታት፣ ስድራ ቤታዊ ምትእስሳር እዩ ነይርወን ማለት እዩ። ካልኦት ኣቦታት ድማ ኣንስቲ ስለ ዝኾና ንደገ ወፅየን ናብ ክርስቶስ ክሳብ ክበፅሓ ድፍረት እውን ኣይረኸባን ክኾና ይኽእላ እየን። ምኽንያቱ ኣይሁዳውያን እንታይ ይብሉ ነይሮም? ነዚ ሰብኣይ እዚ ዝሰዓቦ ካብ ቤተ መቕደስ ክሰጉዎ ምዃኖም፣ ምስኦም ሕብረት ከም ዘይብሉ ክሰጉዎ ምዃኖም እውን የፈራርሑ ነይሮም እዮም። ሕጂ እውን ቅዱስ ኣውገስቲን እንታይ ይብለና? እዚ ሕማም እዚ ንኽብሪ ኣምላኽ እዩ። ሞት ኣልኣዛር ሲ ከም ሞት ገይሩ ኣይወሰዶን ዘሎ። ስለዚ ሞት ኣልኣዛር ተኣምራት ገይሩ ብዙሓት ናብ እምነት መሪሑ። ስለዚ ድማ እዩ ካብቲ ሓቀኛ ሞት ከምልጡ ዕድል ዝረኸቡ ማለት እዩ። ካብቲ ናይ ብሓቂ ዝቐትል ሞት ከይተነስሑ፣ ንክርስቶስ ከይፈለጡ ዝሞትዎ ሞት ከመልጡ ዕድል ዝረኸቡ ብሞት ኣልኣዛር ምኽንያት ብዙሓት እዮም። ንምንታይ እዩ ኢየሱስ የፍቅሮም ነበረ ዝብለና? ቅዱስ ዮሃንስ ኣፈወርቅ እንታይ ይብል? እቶም ጥዑያት ሰባት ኣብ እምነቶም ዝጸንዑን ጽቡቕ ስነ ምግባር ዘለዎምሲ ብኣምላኽ ዝፍቀሩን ሰባት እንታይ ክኾኑ ይኽእሉ እዮም? ክሓሙ ከለዉ ከይንስንብድ፣ ንጎይታ ከይንኽሕዶ ይሕግዘና። እቲ ፈታዊኡ ዝበሃል እዩ። እቲ ክርስቶስ ዘፍቅሮም ሰባት እዮም እዚ ሕማም፣ ሞት፣ ሓዘን ዘጋጠሞም ዘሎ። ስለዚ ንሕና ድማ ዋላ ነቶም ኣፍቀርቲ ክርስቶስ እዚ ክበጽሕ ከም ዝኽእል ከይንስንብድ ክንጸንዕ ከም ዘለና፣ ከምዚ ተኾይኑስ ኢልና እምነትና ከይንገድፍ፣ ንክርስቶስ ከይንኽሕዶ ክሕግዘና ምእንቲ እዩ ይብል ዮሃንስ ኣፈወርቅ። ክርስቶስ ምሕማሙ ምስ ሰምዐ ክልተ መዓልቲ ኣብቲ ዝነበሮ ጸንሐ፣ ከይተነቓነቐ ማለት እዩ። ስለምንታይ? ቀዳማይ ኢየሱስ ክርስቶስ ንኹሉ ዝገብሮ ምዱብ ግዜ ኣለዎ። እታ ዝሰርሓላ ግዜ ይፈልጣ እዩ። ካልኣይ ንሱ ትንሳኤ ምዃኑ ከረጋግጸሎም ስለ ዝደለየ፣ ክመውት እሞ ኩሎም ከረጋግጹ፣ ሞቱ ክፈልጡ እሞ ካብ ምዉታት ከም ዘተንስኦ ከረጋግጸሎም ስለ ዝደለየ፣ ተኣምራት ትሪኦም ናብ ድሕነት ዝመጹ ሰባት ዕድል ክረኽቡ ምእንቲ እዚ ገበረ ይብለና። እዚ ቅዱስ ዮሃንስ ኣፈወርቅ ከምኡ ኢሉ ይትርጉሞ ማለት እዩ። ካልኦት እውን ኣብ ኣይሁዳውያን እንታይ ዝብል እምነት ነይሩ? እታ ሰብ ምስ ሞተ እታ ነብሲ ንሰለስተ መዓልቲ ኣብ ዙርያ እቲ ሬሳ ትዘውር እያ። ንሰለስተ መዓልቲ ናይ ምምላስ ዕድል ኣለዋ ይብሉ። ድሕሪ ሰለስተ መዓልቲ ግን ይቐብፁ ማለት እዩ። ነዚ ድማ ዕፁው ክኸውን ምእንቲ ራብዕቲ ከም ዝገበረ ከዓኒ ሪኤና ፅንሕ ኢልና ዳሕራይ እውን ክንሪኣ ኢና። ስለዚ እቲ ናቶም ዝነበረ እምነታት ኩሉ ተፀንቂቑ ክውዳእ ምእንቲ። ስለዚ ንሃዋርያት ንዑናይ ምስ በሎም ክርስቶስ፣ ሃዋርያት እንታይ ኢሎሞ? ኣይሁዳውያን ክቐትሉኻ ይደልዩ ነይሮምሲ መሊስካ ዶ ናብኡ ንኺድ ትብለና ኣለኻ ኢሎም ምስ ሓተትዎ፣ ቅዱስ ኣውገስቲን እንታይ ኢልዎ ነዚ? ንዑናይ ናብ ይሁዳ ኢልዎም። እሶም ሽዑ ሃዋርያት ፈሪሖም ስለ ዝነበሩ ከበራትዖም ደልዩ፣ ንኺድ ኣጆኹም ንዑናይ ክብሎም ከሎ፣ ነቶም ዝሰጉዎ ብዳርባ እምኒ ክቐትልዎ ዝደልዩ ዘለዉ ሰባት ሰብ ይሁዳ ድማ ካልኣይ ናይ ድሕነት ዕድል ክህቦም ስለ ዝደለየ ቅዱስ ዮሃንስ ኣፈወርቅ ማለት እዩ። ጎይታ ኩሉ ግዜ ይጽበየና እዩ፣ ዕጉስ እዩ። ነቲ ንሕና ወዲቕናዮ ዘለና ካብኡ ክንትስእ ብትዕግስቲ ይጽበየና እዩ። እቲ ዕድላት መመሊሱ እዩ ዝኽፈተልና። ነቲ ብፍቓዱ ክመውት እሞ ንዕኦም ካብ ሞት ከድሕኖም ዝመጸ ካብ ሞት ከድሕንዎ ደልዮም ሲ እቲ ንምኻድ ይዕንቅጹ ነይሮም ማለት እዩ። ንድሕነትን ብዝያዳ ድማ ንድሕነቶምን ተሸጊሮም ነበሩ። ንድሕነት ክርስቶስ እቲ ክሸግሮም ዘይግባእ ይሽገሩ ነይሮም ማለት እዩ። እቲ ቀንዲ ዕላማ ዝመጾ ክርስቶስ ንሞትና ብሞቱ ገይሩ ክስዕር ከም ዝመጸ ክርድኡ ነይርዎም ማለት እዩ። መዓልትስ 12 ሰዓት ዶ ኣይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። ስለዚ ዓለምና ብዙሕ መዐንቀፊ ኣለዋ ይብል ቅዱስ ኣውገስቲን። ምስ ክርስቶስ ብርሃን ዓለም ማለት እዩ ዝኸይድ ግና ኣይዕንቀፍን እዩ። ካልእ መሊሱ ድማ ንሱ መዓልቲ ማለት እዩ። እቶም 12 ሃዋርያት ድማ እቶም 12 ሰዓት ማለት እዩ። ኣነ መዓልቲ ተኾይነ እተን ሰዓታት ዶ ነታ መዓልቲ ምኽሪ ይህባ እየን? እተን ሰዓታት ንመዓልቲ ክኽተላ እዩ ዝግበአን። እተን ኣብ መንጎ ናይ መዓልቲ ዘለዋ ሰዓታት ሲ ነታ መዓልቲ ምኽሪ ኣይህባኣን እየን። እንታይ ደኣ ክስዕባ እዩ ዘለወን። እተን መዓልታት ነታ መዓልቲ ይሰምዓ። ብግዜ መዓልቲ ስበኹ፣ መሃሩ። እቲ ናይ ሰዓታት ስብከት ዓለም ብመዓልቲ ትኣምን፣ ብክርስቶስ ትኣምን ማለት እዩ። እቲ ንኹሉ ዝኽእል፣ እቲ ንኹሉ ዝጸውር ኣምላኽ ብኡ ትኣምን። መዓስ ግን ይስራሕ እዚ? በተን መዓልቲ ብርሃን ሰዓታት ዘለወን፣ በቶም ሃዋርያት ዝተሰርሐ ስራሕ ማለት እዩ። ኣልኣዛር ፈታዊና ደቂሱ ኣሎ ኢለዎም። እዚ ብቀዳማይ እውን ርኢናዮ ነርና ማለት እዩ። ፈተውቲ ክርስቶስ ተኮይንና ኣልኣዛር ኣካል ቤተ ክርስቲያን ኢና። ኩሎም ቅዱሳን ፈተውትና ይኾኑ ማለት እዩ። ፈተውቲ ክርስቶስ እንተኮይንና ሞት ኣልኣዛር ንዕርክነቶም ኣየቋረጾን። ብስጋ ኣብ ዝሞተሉ ግዜ ኣልኣዛር ገና ፈታዊ ይብሎ ኣሎ። ስለዚ ሞት ነቲ ዝነበሮም ዝምድና ርክብ ኣየቋረጾን። ነቲ ሞት እኳ ደኣ እንታይ ኢልዎ? ድቃስ ኢልዎ። ንቅዱሳን ሞት ዓሪፎም እዩ ዝበሃል እምበር ሞይቶም ኣይበሃልን እዩ። እዚ ቅዱስ ጅሮም ብዓይኒ የሕዋት ኣልኣዛር ሞይቱ ነይሩ፣ ብዓይኒ ክርስቶስ ግና ደቂሱ ነይሩ ይብሎ ቅዱስ ኣውገስቲን። ብዛዕባ እቲ ደቂሱ ዕረፍቲ ነይሮም ዝብሎም ኣብ ወንጌል ሉቃስ ምዕራፍ 16 እንተ ርኢናዮ፣ እቲ ሃብታም ሰብኣይ ነውየን ኣልኣዛርን ድሕሪ ሞተ ስጋ፣ ኣልኣዛር ሞተ ነብሲ ስለ ዘይነበሮ ኣብ ሕቑፊ ኣብርሃም ይሕጎስ፣ ደስ ኢልዎ ነበረ እዩ። የዕሪፉ ይብል። እቲ ኣብ ምድሪ እንከሎ ጽቡቕ ስነ ምግባር ዘይነበሮ ነውየ ግን ኣብ ቦታ ስቓይ ኮይኑ ይስቀ ነበረ ይብል። ስለዚ ነቶም ፈተውቲ ክርስቶስ እዚ ሞት እዚ ዕረፍቶም እዩ፣ ሰላሞም እዩ እምበር ከምቲ ናይቶም ንክርስቶስ ዘይፈልጡ ዝሰቐይዎ ስቓይ የብሎምን። ሞት ኣይበሃልን እዩ። እዚ ሃዋርያ ቶማስ ዝበሎ ማለት እዩ። ንሕና እውን ምስኡ ክንመውት ንኺድ በሎም። ኣብታ እትሞተላ፣ እዚኣ ብቐዳማይ እልልታ እውን ኣልዒላታ ነይራ። ገለ ኣቦታት ገሊኦም ከምዚ ገይሮም ይትርጉምዎ እዮም ይብል። እታ ሩት ንሓማታ ዝበለቶ፣ ኣብታ ትመውትላ እመውት፣ ኣብኣ ድማ እቕበር፣ ንዓይን ንኣኽን ብጀካ ሞት ካልእ እንተፈሊናስ እግዚኣብሔር ከምዚ ይግበረኒ፣ ከምዚ ኸኣ ይወስኸኒ ኢላ መሓለትላ ማለት እዩ። ኣብታ ትሞትላ እመውት፣ ኣብኣ ድማ እቕበር ኢላ። ሕጂ እዚኣ ጽኑዕ እምነት፣ ኣፍልጦ እውን ዘይነበራ ከሎ ብዛዕባ እቲ ናይ ሓማታ ቦታን ኣምላኽን ምሳኺ ኢላ በቲ ዝነበራ ኪዳን፣ ደቃ ነታ ሰብኡታ ሰብኣያ ሓደ ካብኣቶም ማለት እዩ ምስ ሞትዋ ንዓ ምሳኺ ክኸይድ ኢላ ክትውስን ከላ ኢና ንርኢ። እዛ ናይ ሃዋርያ ቶማስ ግን ካብ ፍርሕን ካብ ምጥርጣርን ተላዒሉ እዩ ከምኡ ዝብል። ክቐትሉኻ እንዳደለዩ በል ንኺድ ደሓን፣ ክቐትሉና እዮም ግን ፍሉጥ እዩ ወሲድዎ እሱ። ክቐትሉና እዮም። ቶማስ ተጠራጣሪ ፈራሕን ዝነበረ ካብ ጎይታ ትብዓት ምስ ረኸበ ግና ናብ ኩሉ ዓለም ክሰብኽ በይኑ ተጓዒዙ ይብል ቅዱስ ዮሃንስ ኣፈወርቅ። እዚ ድሕሪ እቲ ምምላእ ርደተ መንፈስ ቅዱስ እንታይ ዓይነት ሃዋርያ ከም ዝኾነ ክነግረና እንከሎ እዩ። ኣብዛ ግዜ እዚኣ ግን ንኺድ በይኑስ ኣይንሰዶን ዋላ ንሙት ክቐትሉና እዮም ግን ፍሉጥ እዩ። ምኽንያቱ ኣብ ዝሓለፈ እዋን ብዳርባ እምኒ ክቐትሉኻ ይደልዩኻ ስለ ዝነበሩ ሕጂ ኣይገድፉናን እዮም ኢሎም ብፍርሒ እዮም ተዋሒጦም ዘለዉ ኩሎም። ካብ ቢታንያ ናብ ይሁዳ ክኸይድ ከሎ ቁሩብተይ ስቕ ኢሉ ቀጣን መንገዲ ሒዙ ከም ዘይከደ ክነግሩ ከለዉ እቶም ኣቦታት እንታይ ይብሉ? ኣብ ወሰን መንገዲ ኮይኑ ኢየሱስ ወዲ ዳዊት ኣድሕነኒ ኢሉ ዝጭድር ዝነበረ ሓደ ዓይነ ስውር ከም ዘድሓነ ኣብ ኢያሪኮ ይብል። ካልኣይ ንዘኬዎስ እውን ኣብዚ መንገዲ እዚ ተራእይዎ ዝብሉ እውን ኣቦታት ኣለዉ። እተን ኣርባዕተ መዓልቲ ንብለን ግን ቀዳመይቲ መዓልቲ ብመዓልታት ደረጃታት ናይ ደቂ ሰባት እዩ ኢሎም ኣቦታት ተርጉሞመን ኣለዉ። እተን ኣርባዕተ መዓልቲ ብቀዳማይ ከም ዝረኣናዮ እውን ደረጃታት ናይ ሓጢኣት እውን ርኢናዮ ነርና። እተን ኣርባዕተ መዓልቲ ቀዳመይቲ መዓልቲ ኣዳምን ሄዋንን ዝወደቕሉ ሞት ድማ ኣብ ኣዳምን ዘርኡን ዝገዝኣሉ ይብሉ። ካልኣይ መዓልቲ ሕጊ ተፈጥሮን ምስክርነት ኣምላኽን ዝጠሓስሉ፣ እዚ ቅድሚ ብማይ ኣይሂ ምጥፍኦም ዘሎ ዘመን ኮይኑ ንሪኦ ማለት እዩ። ምክንያቱ ንኩሉ ባህርያት፣ ሕግታት ጥሒሶም፣ ሕጊ ኣምላኽ ጥሒሶም፣ ካብቲ ትእዛዝ ኣምላኽ ጥሒሶም ሰማይ ዝጥንቁር ህንፃታት ንሕና ክንሰርሕ እሞ ከም ንኣምላኽ ከነርክቦ ዝብል ዝወዳደሩ ዝነበሩ እዩ። ሳልሳይ ሕጊ ሙሴ ዘፈረሰሉ ማለት እዩ። ራብዓይ ድማ ወንጌል ናብ ኩሉ ዓለም ተሰቢኹ፣ ጎይታ ድማ ነቶም ብሓጢኣት ዝሞቱ ትንሳኤ ሂቡ ማለት እዩ። ንስሓ ዝረኸብሉ፣ ሕድገት ሓጢኣት ዝረኸብሉ ማለት እዩ። እዚኣ ቅድም ኢለ ጠቒሰያ ነይረ እየ ማለት እዩ። እዞም ኣይሁዳውያን እንታይ ዝብል እምነት ነይርዎም? ኣርባዕተ መዓልቲ ንምንታይ ኣድለየ እንተኢልና፣ እቲ ዝነበሮም እምነታት ሰለስተ መዓልቲ ድሕሪ ሞት ኣብ ዙርያ ሬሳ ትዘውር እያ ነፍሲ ይብሉ። ስለዚ ናይ ምምላስ ዕድል ኣለዋ። ግዜ እንተፀንቂቐን እታ ራብዓይቲ ምስ በፅሐት ግን እቲ ዝነበሮም ባዕላ እያ ተመሊሳ ከይብሉ ምእንቲ፣ ክርስቶስ ዝገብሮ ዝነበረ ተኣምራትን ኩሉ ስርሑንሲ ንደቂ ሰባት ሓንቲ ነቓዕ ምኽንያት እኳ ክረኽቡ ከም ዘይክእሉ እዩ ዝገብሮም ነይሩ። ምኽንያት ከመኽንይዎ ዝኽእሉ ዋላ ሓንቲ ከም ዘይብሎም ገይሩ እዩ ዝፍጽሞ ነይሩ። ስለዚ ነዚኣ ብዙሕ ኣብነታት እውን ክንረክብ ኢና። ነዚኣ ስለምንታይ ራብዕቲ ዝብል ሓንቲ መረጋገፂ እያ። ትንሳኤ ኣልኣዛርሲ ምኽንያት ዘይብላ ሞይቱ ኣረጋጊፆም ከም ዘለዉ፣ ምኽንያት ዘይብላ ካብ ሞት ከም ዝተንስአ ክፈልጡ ዝገበረቶም እያ። ካልእ ነቲ እምኒ ኣልዕልዎ ክብሎም ከሎ፣ ንምዚኣ ከለኹ ጠቕሰያ ዳሕራይ እውን ኣላ፣ ግን ነቲ እምኒ ኣልዕልዎ ኢልዎም። እቲ ሰባት ክገብርዎ ዘለዎም ናይ ግድን ክገብርዎ ባዕላቶም ኣለዉ። እቲ ኣምላኽ ከም ኣምላኽነቱ ክገብሮ ዘለዎ ድማ ባዕሉ ክገብሮ ምእንቲ ሰባት ኣልዕልዎ። ሕጂ ከልዕልዎ ከለዉ ነቲ እምኒ ሙማት ናይ ኣልኣዛር ኣጸቢቖም ከረጋግጹ እዮም። ምክንያቱ ራብዕቲ ገይሩ እዩ፣ ጨንዩ እዩ ይብል። ስለዚ ንዕኦም ክጨንዎም፣ ነቲ ሕማቕ ጨና ናይ ሬሳ ግን ናብ ህይወት፣ ናብ ጥዑም ጨና፣ ናብ ህይወት ዝመልስ ኣምላኽ ምዃኑ ከርእዮም ማለት እዩ። ማርታ እምነታ ኣብ ቅድሚ ኩሉ ገሊፃ። እዚኣ ሕጂ ምስ ማርታን ማርያ ክርስቶስን ይመላለሱ ከም ዘለዉ፣ ኢየሱስ ድማ ሓውኪ ክትንስእ እዩ በላ። ግን ቅድሚ እዚ ሓቲታቶ እያ፣ ኣብዚ ነርካ እንተትኸውን ሲ ሓወይ ኣይምሞተን ነይሩ። ማርታ ድማ እወ በታ ዳሕረይቲ መዓልቲ ክትንስእ ምዃኑ፣ ትንሳኤ ከም ዝትንስእ ሲ እፈልጥ ኣለኹ በለቶ። ኢየሱስ ከዓ ትንሳኤን ህይወትን ኣነ እየ፣ እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ስለዚ ብሞት ሓውኺ ኣይትሰንብዲ፣ ኣይትጓሃዪ። እቲ ብኣይ ዝኣምን ሲ እንተሞተ እኳ ብህይወት ክነብር እዩ። ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከዓ ንዘለኣለም ኣይክመውትን እዩ። እዚ ዶ ተኣምኒ ኢኺ በላ። ሽዑ ንሳ እወ ጎይታይ፣ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ። ኢኹም እዚ ዘዘራርቦም ዝነበረ ብዛዕባ ሓዋ ኣልኣዛር ምዃኑ ነይሩስ፣ ሕጂ ግን ኣብኣን ኣብ መንጎኡን ዘሎ ርክብ እንታይ ክትኸውን ከም ዘለዋ፣ ናበየናይ መንገዲ ናይ ዕብይ ዝበለ እምነት ይስሕባ ከም ዘሎ የርእየና። ትንሳኤን ህይወትን ኣነ እየ፣ ግደፍዮ፣ ረስዕዮ እዚ ናይ ሞት ሓውኺ። እቲ ብኣይ ዝኣምን እንተሞተ እኳ ብህይወት ክነብር እዩ። ናብዚ ምጽእ እስኺ፣ ናብዚ ደረጃ እዚ ልዕል በሊ። ስለዚ ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን፣ ናብኣ እዩ ሕጂ ዘመልክት ዘሎ። እዚ ንዘለኣለም ኣይክመውትን እዩ። እዚ ዶ ትኣምኒ ኢኺ በላ። ንሳ ሽዑ እቲ ብዛዕባ ሓዋ ዝነበረ እሞ ከምዚ እንድሕር ኮይኑ ደኣ ዘይተተንስኦ ነዚ ሓወይ ኣይበለትን። ቅዱስ ዮሃንስ ኣፈወርቅ እንታይ ኢሉ? ብኡ ንብኡ እምነታ ገለጸት። ንስኻ ጎይታ፣ ንስኻ ክርስቶስ፣ እቲ መሲሕ፣ እቲ ቅቡእ፣ ንስኻ ወዲ ህያው ኣምላኽ። ኣይሁዳውያን እዚ ክሰምዕዎ ከለዉ ብዳርባ እምኒ እዮም ክቐትልዎ ዝደልዩ ነይሮም። ወዲ ኣምላኽ እዩ፣ ንነብሱ ምስ ኣምላኽ ኣመዓራርዩ ኢሎም። ንሳ ግን እዚ ኩሉ እዚ መስኪራቶ። ንስኻ ጎይታ ኢኻ፣ ንስኻ መሲሕ ክርስቶስ እቲ ቅቡእ ኢኻ፣ ንስኻ ወዲ ኣምላኽ ኢኻ። እዚ ምዃኑ ከዓ ኣሚነ ኣለኹ በለቶ። ድሕሪኡ ጎይታ እንታይ ኢልዎም? ኣበይ ኣንቢርኩሞ ኣለኹም በለ። ንሳቶም ጎይታይ ንዓሞ ርኤ በልዎ። ኣበይ ኣንቢርኩሞ ዝብል ቅዱስ ኣምብሮስ ነዚ ክትንትን ከሎ፣ እቲ ኩሉ ዝፈልጥ ኣምላኽ ሲ ጸልማት ቦታ ከም ዘይፈልጥ ይመስል። ኣበይ ኣንቢርኩሞ ኢልዎም። ኣብ በዓቲ፣ እታ በዓቲ ግን ብእምኒ ተወቲፋ ከም ዝነበረት ይነግረና እዚ ቃል ኣምላኽ። እንታይ ማለት እዩ? እዚኣ ቤት ማእሰርቲ ናይ ብሓጢኣት ዝወደቑ ቤት ማእሰርትና እያ ይብላ። ኣበይ ኣንቢርኩሞ ከም ዘይፈልጥ ኮይኑ ከምኡ ዝብል ስለምንታይ እዩ እንተኢልና፣ ኣምላኽ ነቲ ሓጢኣትን ክፋእን ክፉእ ተግባርን ኣይፈልጦን እዩ። ከም ዘይፈልጦ እዩ ዝነገረና። ኣይፈልጠኩምን እየ ይብል። ክፋእን ክፉእ ሓሳብን ኣይፈልጥን። ኣዳምን ሄዋንን ምስ ሓጥኡ ኣዳም ኣበይ ኣለኻ ኢልዎ። ኣብ መዓልቲ ፍርዲ ነቶም ገበርቲ ዓመፃ ኣይፈልጠኩምን ኢልዎም። ኣብ ማቴዎስ ምዕራፍ 7 ኣይፈልጠኩምን ኢልዎም። እንታይ ማለት እዩ? ምስኡ ሕብረት የብሎምን የብልናን። ክፋእ ዘበለ ምስ ጎይታ ምስ ክርስቶስ ምስቲ ጻድቕ ኣቦ ጽድቂ ሕብረት የብሉን። ነተን ሓሙሽተ ዓያሹ ደናግል እውን ኣይፈልጠክንን ኢልወን። ስለዚ ከምኡ ነቲ ብሓጢኣት ዝወደቐ፣ ኣብ ሓጢኣት ዘሎ፣ ኣብ ክፋእ ዝሰርሕ፣ ብክፋእ ዝሓስብ ዘሎ፣ እዚ ኣይፈልጦን እዩ ጎይታ፣ ኣይፈልጠኩምን እየ ይብለና። ኢየሱስ ነበዐ ይብል። እዚ ብቀዳማይ እውን ርኢናዮ ነርና። እቲ ንብዓት ከምቲ ክርስቶስ ስጋና ለቢሱ ንዓና ዝመሰለ፣ ኩሉ ስምዒታትና፣ ኩሉ ድኻማትና ዝፈልጥ ኣምላኽ ስለ ዝኾነ፣ በዚ ድኻማትና እዚ ዝድንግጽ ኣምላኽ ምዃኑ የርእየና። ካልእ ድማ እቶም ኣቦታት እንታይ ይብሉ? እቲ ኣዝዩ ዘጉህዮ ዘሎ፣ ጓሃየ እንዲ ዝብለና፣ ዘጉህዮ ዘሎ ድማ እቶም ብክብሪ ዝተፈጥሩ ንኽብሪ ኣምላኽ ክመስሉ ከም መልክዕናን ብመልክዕናን ከም ምስልናን ሰብ ንፍጠር ኢሉ ኣብ ጽቡቕ ቦታ ዘንበሮ ወዲ ሰብ ብሞት ተሳዒሩ፣ ብሞት ተገዚኡ፣ ንሓዘን ንጓሂ ከመይ ገይሩ ከም ዝሕዞ ጠፊእዎስ ብኡ ክሳቐ ከሎ ክርኢ ከሎ በዚ ጉህዩ ተከዘ ይብለና። በዚ ኢሎም ይገልጽዎ ማለት እዩ። ኣብዚኣ እቲ ብሓሶት ዝዛረብ ኩሉ፣ ኣብ ሓንቲ ጽሕፍትስ ሓደ ግዜ እንታይ ኢልና፣ ዝሕሱ እንተኾይኑ ሰብ ስኒ፣ ጽቡቕ ናይ ምዝካር ክእለት ክህልዎ ኣለዎ። እንተዘይኮይኑ እቲ ቅድም ዝበሎ ምስቲ ዳሕረዋይ ክጋጨዎ እዩ። ትማሊ ዝበሎ ዘይዝክሮ እንተኾይኑ ሎሚ ምስ ሎሚ ዝበላ ክትጋጮ እያ። ሓቂ ተኾይና ግን ትማሊ ዝበልካያ፣ ቅድሚ ትማሊ ዝበልካያ፣ ሎሚ ዝበልካያ ንዳሕራይ ትብላ ንሳ ኣይትቕየርን እያ። ስለዚ ናይ ምዝካር ተኽእሎ ኣየድልየካን እዩ። ስለዚ ኣብ ፍቕዲ 37 እቲ ኣዒንቲ ዕውር ዝኸፈተስ ነዚ እውን ከም ዘይመውት ክገብሮ ዶኾን ኣይምኸኣለን ኢሎም። ኣብታ ምዕራፍ 9 ከም ዝረኣናዮ ግን ነዚ ምእማን ኣብዮምሲ ክንደይ ላዕልን ታሕትን ከም ዝበሉ፣ ነቲ ዝተፈወሰ ዓይኑ ዝተኸፍተሉ ክንደይ ግዜ ከሰራጥይዎ ከለዉ፣ ንስኻ ሓጥእ ኢኻ፣ ብሓጢኣት ተወሊድካ ኢሎም ካብ ቤተ መቕደሶም ክሰጉዎ ከለዉ ኢና ንርኢ። ምኽንያቱ ነታ ብክርስቶስ ዝተገብረት ተኣምራት ክቕበልዋ ኣይደለዩን። ኣብዚኣ ግን ምስዛ ሕጂ ትኸውን ዘላ፣ ክትከውን ትድለ ዘላ፣ ከምኡ ዶ ክገብር ኣይምኸኣለን ሕጂ ኸ ክብሉ ከለዉ ንሪኦም። ምስክርነቶም ግን ብዛዕባ እቲ ዓይነ ስውር ብዕውሩ ዝተወልደ መንእሰይ ምስክርነቶም ክህቡ ከለዉ ንርኢ። ሽዑ ኢየሱስ ከም ብሓድሽ ብልቡ ተከዘ፣ ናብቲ መቓብር እውን መጸ። እዚ ግና ብእምኒ እተዓጽወ በዓቲ እዩ። እዚአን ክንሪአን ኢና። እቲ እምኒ ኣልዕልዎ በሎም። ማርታ ድማ እቲ ምዉት ከኣ፣ ማርታ ሓብቲ እቲ ምዉት ከኣ፣ "ጎይታይ፣ ራብዕቲ ገይሩ እዩ እሞ ፈጺሙ ጨንዩ እዩ" በለቶ። ኢየሱስ ከኣ፣ "እንተ ትኣምንስ ክብሪ ኣምላኽ ምርኤኺ ዶ ኣይበልኩኽን?" በላ። ዋላ ኣብ መቓብር ተኣተኻ ጎይታ የተንስኣካ፣ ዋላ እውን ስጋኻ እንተመሽመሸ ጎይታ የተንስኣካ እዩ። ቅዱስ ጅሮም ዝበሎ ማለት እዩ። ኢየሱስ ነዚ እምኒ እዚ ኣልዕልዎ በሎም። ማርታ ሓብቲ እቲ ምዉት ከኣ ጎይታይ ራብዕቲ ገይሩ ኢላቶም። ኦሪጎን ዘ ስኮላር ዝበሃል ነዚኣ እንታይ ኢሉ ተንቲንዋ? ናይ ማርያም፣ ናይ ማርታ መልሲ ራብዕቲ ገይሩ እሞ ፈጺሙ ጨንዩ። ነቲ እምኒ ኣልዕልዎ ምስ በሎምሲ ስቕ ኢላ ክንዲ ትርኢ እንታይ ገይራ? ሓደ ቃል ሰንድያ ናብ ክርስቶስ። ራብዕቲ ገይሩ እሞ ፈጺሙ ጨንዩ እዩ። ጎይታ ግን ዋላ እንተበስበስና፣ ዋላ ብዝወደቕና ተወደቕና ሓጢኣት ናብኡ እንተ ደኣ ተመሊስና ከልዕለና ከም ዝኽእል ክትኣምን ነይርዋ። ሕጂ እዛ እምነት እዚኣ ስለ ዝጎደለታ፣ እዚ ደረጃ ናይ ሞት ናይ ምጭናው ተራእይዋስ፣ ነቲ ኩሉ ዝከኣሎ ኣምላኽ ዕንቅፋት ከይኮኖ ክጨንወካ እዩ ግደፍ ትብሎ ከላ ኢና ንርኢ። እዚኣ ንጎይታ ማርታ ንምልዓል እምኒ ካብ ኣፍ መቓብር ኣደናጉያቶ እያ ይብል። ኣደናጉያቶ። ካብ ፍቕዲ 39 ክሳብ 41 ዘላ ንሪኦ። እንታይ ክገብሩ ማለት እዩ? ከየልዓልዋ ምስ ኢየሱስ ትመላለስ ኣላ። እንተ ትኣምንስ ክብሪ ኣምላኽ ምርኤኺ ዶ ኣይበልኩኽን በላ። ሽዑ ነቲ እምኒ ኣልዓልዎ። ኢየሱስ ከኣ ኣዒንቲ ንላዕሊ ቋሕ ኣቢሉ፣ "ኣቦ፣ ስለ ዝሰማዕኻኒ ኣመስግነካ ኣለኹ" ክብል ከሎ ንሪኦ ማለት እዩ። ስለዚ ካብዚኣ ንዓና እንታይ ኢና ንምሃር? እቲ ክወሃበና ተዳልዩ ዘሎ ክንዲ ኣሜን ኢልና ንቕበሎ ስኒ ገለ ብምጥርጣርና ነዳናጉዮ ከይንህሉ ህይወትና ኩሉ ግዜ ክንፍትሻ፣ ብእምነትና ጽኑዕ ምዃኑ ክንርኢ ይግብኣና። ክገብር ኢሉ ክርስቶስ ምስኡ ኣብቲ ቀዳማይ ከም ዝረኣናዮ ብዙሕ ተመላሊሳ እያ። ትንሳኤን ህይወትን ኣነ እየ ክብላ ከሎ ርኢናዮ። ሕጂ ድማ እምነት እንተተኣምንስ ዝብላ ኣሎ። ምኽንያቱ ራብዕቲ ገይሩ እዩ። ይወ ይከኣል ይግበር። ስለዚ እምነትኪ ጥራይ ኣብ ቦትኡ ደው ይበል እምበር ክብሪ ኣምላኽ ገና ክትርኢ ኢኺ ክብላ ከሎ ንርኢ። ኢየሱስ ነዚ እምኒ ኣልዕልዎ በሎም ይብል። እዚ እምኒ ኣልዕልዎ ክብል ከሎ እቲ ከቢድ ጾር፣ እዚኣ ምስታ መቃብር ክርስቶስ ኣብቲ ኣፍ መቃብር ዝነበረ እምኒ ነተን ቅዱሳት ኣንስቲ ኣብ ሬሳ ክርስቶስ ሽቱ ክቀብኣ ኢለን ኣንጊሀን ክኸዳ ከለዋ፣ እቲ እምንስ መን ከልዕለልና ኢሉ ተጨኒቐን ዝነበረ ዓቢ ብምንባሩ፣ ንዓና ድማ ኣብ ነፍሲ ወከፍ ህይወትና ዝኸብደና ነገር ከቢድ ጾር፣ እቲ ብሕጊ ዝመላለስዎ ዝነበሩ ብጸጋ ድሕነት ክወሃቦም ከም ምዃኑ እዚ የመልክት ማለት እዩ። ነቲ እምኒ ኣልዕልዎ ክብሎም ከሎ ጾር፣ ዝኸበደና ጾር ጎይታ ከም ዘልዕለልና እተርኢ ማለት እዩ። እዞም ደው ኢሎም ዘለዉ፣ ጎይታ ናይ ክርስቶስ ጸሎት ማለት እዩ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ክኣምኑ ደኣ እየ እዚ ዝብል ዘለኹ እምበር፣ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ። እቲ ስልጣን ናይ እግዚኣብሔር ኣቦን ናይ እግዚኣብሔር ወድን ሓደ ምዃኑ የመልክት ኣጸቢቑ። እዚ እንታይ ደኣሉ እዚ ጸሎት ዝመስል ጸሎት ዝገበረ ክርስቶስ ስለምንታይ ነቶም ኣብ ዙሪኡ ደው ኢሎም ዘለዉ ክርስቶስ ወዲ ኣምላኽ ምዃኑ ክኣምኑ እሞ ናብ ድሕነት ክመጹ ምእንቲ። እቲ ኣብ መንጎን ወድን ዘሎ ዝምድና ጸሎት ዘድልዮ ኣይኮነን። ስለምንታይ ደኣ ጸለየ እንተኢልና፣ ነቶም ኣብ ዙሪኡ ደው ኢሎም ዝነበሩ ጎይታ ምስ ሰማያዊ ዝምድና ወይ ምስ እግዚኣብሔር ኣቦ ርክብ ከም ዘለዎ ክፈልጡ ኢሉ ቅዱስ ኣምብሮስ ነዚ ይብል። ቅድም ኢልና እውን ርኢናዮ ከም ዝነበርና ወዲ ኣምላኽ ምዃኑ፣ ወዲ ኣምላኽ ኣቦይ ስለ ዝበሎ ንእግዚኣብሔር ኣቦ ምስ ኣምላኽ ነብሱ ኣመዓራርዩ ኢሎም ብዳርባ እምኒ ክቐትልዎ ይደልዩ ከም ዝነበሩ ንርኢ ኢና። እዚ ምስ በለ ኣልኣዛር ንዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ። ኣምላኽነቱ ነቶም ደው ኢሎም ዝነበሩ ወዲ ኣምላኽ ምዃኑ፣ ከምቲ ንሳቶም ዝብልዎ ብኤልዘቡል ሓለቓ ጋንንቲ ከም ዘይኮነ፣ ሓድነቱ ምስ እግዚኣብሔር ኣቦ ክገልጸሎም ከሎ ኢና ንርኢ። እዘን ዓው ኢሉ ጨደረ ትብል ድማ ከም ወዲ ሰብ ጸልዩ፣ ከም ወዲ ኣምላኽ ድማ ኣዚዙ ኢልዎ ቅዱስ ኣምብሮስ። ከም ወዲ ሰብ፣ እዚኣ ኩሉ ግዜ ኣነ ኣጸቢቕና ክንፈልጣ ክንሓይኻ ዘላትና ቃል ኣላ። ኣብዚኣ ንሕና እንኣምኖ ክርስቶስ ፍጹም ኣምላኽ ፍጹም ሰብ ምዃኑ፣ ጎደሎ ዘይብሉ ምዃኑ፣ እዚኣ ኩሉ ግዜ ከነስምረላ ኣብ ኣእምሮና ኣጸቢቕና ከነተኩረላ ዘላትና እያ። ስለዚ ከም ወዲ ሰብ፣ ከም ሰብ ስጋ ዝለበሰ ስጋና ጸልዩ፣ ከምኡ ክንገብር ንሕና ኸዓ ከም ወዲ ኣምላኽ ድማ ኣዚዙ፣ ካብቲ ኣምላኻዊ ስልጣን እውን ንዓና ስልጣን ዝሃበና ብዙሕ ኣሎ፣ ቅዱስ ኣምብሮስ ኢልዎ ማለት እዩ። ስለዚ እዚ ምስ በለ ኣልኣዛር ንዓ ናብ ወፃእ ውፃእ ኢሉ ብዓብዩ ድምፂ ጨደረ ይብል። ነቶም ኣብኡ ዝነበሩ ጎይታ ብሓይሉ ከም ዘተንስኦ ክኣምኑ ምእንቲ እዩ ዝጨደረ እምበር ብሰላሕታ ከይተዛረበ እውን ከተንስኦ ይኽእል። ብፍላይ ከዓ ካልእ ሰብ ከይከውን ድማ ብስሙ ኣልኣዛር ኢሉ ይጸዊዑ፣ ንዓ ውፃእ ኢልዎ። እቲ ወሃቢ ህይወት ጎይታ ህይወት ሂቡ ንኣልኣዛር ድማ ክንቀሳቐስ ከዓ ኣዚዝዎ ማለት እዩ። ህይወት ሂቡ ክንቀሳቐስ ከዓ ኣዚዝዎ ማለት እዩ። ነቲ ምዉት ብህይወት ከሎ ተዛሪብዎ፣ ተንስእ ኣይበሎን። እንታይ ደኣ? ንዓ ውፃእ። እቲ ምዉት ብግንዙ ኣእዳውን ኣእጋሩን ብእስሩ፣ ገጹ እውን ብመእረምያ ተጎንጊኑ ከሎ ወፀ። ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ወፂኡ ህያው ኮይኑ ወፂኡ፣ እቲ መጋንዙ ብእስሩ ከሎ ግን ወፂኡ ኣይተንቀሳቐስን። ግን እንታይ ትብል ትእዛዝ ክረክብ ኣለዎ? ኪድ ይኺድ ሕደግዎ ዝብል ትእዛዝ ክረክብ ኣለዎ። ፍትሕዎ እሞ ይኺድ ዝብል ትእዛዝ ምስ ተረኽበ ግን እቲ መጋንዝ ፈትሑሉ እሞ ከደ እዩ። ስለዚ ንመጸዋዕታ ጎይታ ሰሚዑ መጺኡ ግና ኣይርእን ኣይንቀሳቐስን ነበረ። ምክንያቱ ሸፊንዎ ዝነበረ ነታ ዝሞተት ነፍሲ ሸፊንዋ ዘሎ ሓጢኣት ኣየርእያን ኣየንቀሳቐሳን ከኣ። ኣርዑት ሞት ከቢድዎ ነበረ ኢሉ። ክሳብ ጎይታ ባዕሉ ፍትሕዎ እሞ ይኺድ ዝብሎም፣ እዚ ኦሪጎን እቲ ስኮላር ዝበሎ ማለት እዩ። ስለዚ ኣርዑት ሞት ከቢድዎ ነበረ፣ ክንቀሳቐስ ኣይክእልን እዩ፣ ክርኢ እውን ኣይክእልን ነበረ እሞ ነዚ ኩሉ እዚ ዓጊትዎ ዝነበረ ፍትሕዎ እሞ ይኺድ ክብሎም ከሎ ኢና ንርኢ ማለት እዩ። እታ መወዳእታ እንታይ ኢና ንርኢ ካብዚ እንተኢልና፣ ሳዕቤን ናይ ኣልኣዛር ካብ ሞት ምትንሳእሲ እንታይ ሳዕቤን ነይርዎ? ሽዑ ካብ ኣይሁድ ብዙሓት ናብ ማርያም ዝመፁ ነቲ ንሱ ዝገበሮ ርእዮም ብኡ ኣመኑ። ንክብሪ ኣምላኽ ክገሃድ ኢሉ ዝገበሮ እምበኣር እዚ እዩ። ነቶም እቲ ቀዳማይ ዕድል ኣመሊጥዎም ዝነበረ ካብ ይሁዳ ብዛርባ እምኒ ክቐትልዎ ምስ ደለዩ ኣልጊስሎም ዝነበረ፣ ነቶም ናይ ድሕነት ጭራ ዝነበሮም በዚ ተመሊሱ በዚ ዝገበሮ ተኣምራት ናብ ድሕነት ክመፁ ከለዉ ንሪኦም። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ከምኡ እያ፣ ገለ ናብቲ ትኸይድ ናብ ጥፍኣት፣ ገለ ድማ ናብ ድሕነት ትመፅእ። ካብ ሃዋርያት ከይተረፈ እውን ካብቶም 12 ገለ ብስስዕቲ ብገንዘብ ተታሊሎም ጎይትኦም ክሸጡ እንከለዉ፣ ክሞቱ እንከለዉ፣ ገሊኦም ድማ ገንዘቦምን ጉልበቶምን ኩሉ ኣጥፊኦም ህይወት ክዕድጉ ከለዉ ንርኢ ማለት እዩ። ዳሕራይ ውስኽ እንተዘብለልና ኣበይ መርጌታ፣ እዚ ይሁዳ ነቲ ክቡር ንሳራ 300 ዲናር ክሽየጥ ዝኽእል ዝነበረ ማርያም ናብ ጎይታ ዘቕረበቶ፣ ነዚ እሳ ብገንዘባ ናብ ክብርን ናብ ጽድቅን ክትከይድ እንከላ፣ እሱ ግን ብገንዘብ ካልኦት ናብ ሓጢኣት፣ ናብ ጥፍኣት፣ ናብ ሞት ክኣቱ ከሎ ዝብል ዛንታ ኣላቶ እሞ እዚኣ ክንሪኣ እቲ ናብ ኣበይ መርጌታ ክገድፋ እየ ዳሕራይ። እዚኦም ግን ሕጂ እዚአ ውድእ ከብለን። እቶም ሊቃውንቲ ካህናትን ፈሪሳውያንን ከኣ ዋዕላ ኣኪቦም፣ እዚ ሰብኣይ እዚ ብዙሕ ተኣምራት ይገብር ኣሎ። ሪኹም ነቲ ተኣምራት ሕጂ ኣብ ዋዕላኦም ይኣምንዎ እዮም። እሞ እንታይ ንግበር? እንታይ ክገብሩ ከም ዘለዎም ግን ኣይፈልጡን እዮም። ዮሃንስ ኣፈወርቅ እንታይ ኢልዎም ኣብዚኣ ሕፅር ኣቢሉ፣ እመኑ እሞ ደሓኑ እምበር ካልእ ትገብርዎ ንስኻትኩም እውን ኣይትፈልጥዎን ኢኹም ክብሎም ከሎ ንርኢ። ኣብታ ፍቕዲ 50 ኩሉ ህዝቢ እወ ከምዚ እንተሓደግናዮ፣ ኩሉ ብኡ ከኣምን እዩ። ሮማውያን ድማ መፂኦም ምድርናን ህዝብናን ክወስዱ እዮም በሉ። ሓደ ካብቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ፣ ንስኻትኩም ገለ እኳ ኣይትፈልጡን ኢኹም ኢልዎም። እወ ኣይፈልጡን እዮም ዘለዉ፣ ብፍላይ ንድሕነቶም ዝኸውን። ኩሉ ህዝቢ ካብ ዝጠፍእ ሓደ ሰብኣይ በጃ ህዝቢ እንተሞተ ከምዚ ዝሕሸና ከቶ ኣይትሓስቡን ኢኹም በሎም። ሕጂ እዚ ኸዓ እቲ ዕላማ ናይ ክርስቶስ እዩ። ኩሉ ህዝቢ ካብ ዝጠፍእ ሓደ ሰብኣይ እንተሞተ ከምዚ ምሐሸና፣ እዚ ዝሓሸ ምዃኑስ ኣይትፈልጡን ኢኹም። ከመይ ገይሩ ነዚ ትንቢታዊ ቃል እዚ ክዛረቦ ክኢሉ? ጎይታ እቲ መልእኽቱ ብዝኾነ ይኹን ገይሩ ከሕልፎ ከም ዝኽእል፣ በዛ መዓልቲ እዚኣ ከዓኒ በቲ ሊቀ ካህናት ገይሩ እዚ ትንቢታዊ ቃል እዚ ንሱ በጃ ብዙሓት ክሓልፍ ምዃኑ ከነግር ከሎ የርእየና ማለት እዩ። ካልእ በዛ መዓልቲ እዚኣ ጀሚሮም ክቐትልዎ ይደልዩ ነበሩ። እቲ ተንኮላት ናይ እቶም ኣይሁዳውያን፣ ናይቶም ፈሪሳውያን ከም ዝቐጸለ ማለት እዩ። ብፍላይ እዚ ኣዝዩ ድማ ኣብቲ በዓል ፋሲካ ኣይሁድ፣ እዚ ናይ ድሕነቶም ዝተገብረሉ መዓልቲ ክዝክርዎ እሞ ሕያዎት መሓርቲ ክኾኑ ዝግብኦም፣ ኣብቲ ክቡር በዓሎም ብሓሶት፣ ብተንኮል፣ ብቕንኢ ንሰብ ክቐትሉ ክማኸሩሉ እንከለዉ ጽቡቕ ኣጋጣሚ እዩ። ስለዚ ናብዚ ከም ሰቡ ከብዕል ኢሉ ክመጽእ እሞ ኣብዚ ክንቀትሎ ኢሎም ከድብይሉ ከለዉ ኢና ንርኢ። ስለዚ ኣብቲ እንኸዶ እንገብሮ፣ ነቲ ዝኸድናሉ ዕላማ ኣጸቢቕና ነጺርና ንዕኡ ጥራይ ደው ክንብል ከም ዘለና፣ ኣብቲ ናይ ሰናይ መደብ ናይ ክፋእ፣ ናይ ተንኮል፣ ናይ ሸርሒ ዘበለ ካብ ህይወትና ክንርሕቕ፣ ክንድርብዮ ከም ዘለና፣ ዘምጾም ዕላማ ወይ ዕላማ ናይቲ መዓልቲ እቲ ረሲዖሞ፣ ተግባር ስራሕ ሰይጣን ክሰርሑ እንከለዉ፣ ሰይጣንሲ ኣብ እቲ ናቶም ኣጀንዳ ኣትዩ ነቲ ዓብዪ ናይ ድሕነት መዓልቲ ክዛረብዎ ክገብርዎ ዝግብኦም ለዊጦም ነዚ ብቕንኣት ክቐትልዎ ከም ዘለዎም ኢና ንርኢ ይብል እሞ፣ ኣብዚኣ ደው ከብል ኣነ ኣብ መርጌታ እታ ዛንታ ወይ እታ ትንታኔ እቲኣ እንተልያትካ ተተካፍለና። ግዜ ወሲደ ኸውን እየ፣ ይቕሬታ። ኣለና ዲና? ኣለና ወ። ኣለና ኣቦይ ቀሺ ተስፎ። ኣለና ኣቦይ ቀሺ ተስፎ። ገለ ቁሩብ ወሲኻትላ ዶ ካብቲ ዝሓለፈ ዲስካስ ዝገበርናዮ ዋላ በሲላ እያ ነይራ? ወሲኻ ኣጸቢቓ ተገሊጻ መስለኒ ሎሚ። ክንደጋግሞ ከለና ድማ ቁሩብ ትለይ ኣጸቢቑ ይንጽረልና እዩ። እተን ተዋሂብናየን ዘለና ናይ ገዛ ዕዮ እንተ ጌርናየን ብፍላይ ጽቡቕ ታሽሙ ክኾነልና እዩ። ቃለ ህይወት የስምዓልና ኣቦና ኣቦይ ቀሺ ተስፎም። ንዓና ዝሰማዕና ኸዓ ቃለ ህይወት የስምዓልና። ሕራይ ኣብተን ዘለዋና ደቓይቕ ዝኾነ ካብዚ ኣቦና ክምህሩና ዝጸንሑ ሕቶ ርእይቶ እንተልዩ ቦታት ኣለዉ። ኣብ መምህር እታ ንሳ ብክቡር ዋጋ ዘይቲ ገዚኣ ህይወት ክትረክብ እንከላ ንሱ ድማ በተን ንሳ ዝገዝኣተን ገንዘብ ህይወታ ኣጥፊኡ ትብል ኣብታ ናይ ማርያም መግደላዊት ድያ ኣብዛ ናይ ማርያም ሓብቲ ኣልኣዛር? ኣብዚኣ እዩ እምበር ኣብዚኣ እንዲ ተዛሪቡ። እቲ ዋጋ እውን ኣብዚኣ እዩ ተተሚኑ ዘሎ። ዋጋ እውን ኣብዚኣ እዩ ተሚኑ ዘሎ። ዋላ የልዕል ከም ዝነበረ እውን ዋላ ጎይታ እንተዘይገለጾ ዮሃንስ ኣብዛ ምዕራፍ እዚ እዩ ቀንጠብጠብ ይብል ከም ዝነበረ ጽሒፍዎ ዘሎ እውን። እወ፣ እወ። ገለ ብዝደሓነትሉ ስራሕ ገለ ክጠፍኣ ከላ ብጣዕሚ ጥንቃቐ ዘድሊ ዓብዪ ፍጻሜ እዩ። ሕራይ እሞ ስድራ እግዚኣብሔር ዝኾነ ሕቶ ርእይቶ ተወሳኺ ሓሳባት እንተሊ? ብዛዕባ እታ ጨና ንሕና ኣብ ምዕራፍ 12 እውን ስለ ዘላ ቁሩብ ኣብኡ ትንክፍ የብላ እዩ ክንሪኣ ኢና። እወ ጽቡቕ ጽቡቕ እምበር። ከመይ ውዒልኩም ኣቦና? እግዚኣብሔር ይመስገን። ኣማኑኤል ደሓን ዶ ውዒልካ? እግዚኣብሔር ይመስገን። ቃለ ህይወት ኣስምዓልና ብቀሺ ተስፉ። ኣሜን ኣሜን። ናተይ ሕቶስ እታ ኣብዛ ብጨና እንዲና ዛረብ ብጨጉሪ ምሕፃቡ ስኒ ንምንታይ ኣድልዩ ወይስ እንታይ ክምህረና ስለ ዝደለ እዩ? ካልኣይ ነገር ከዓሲ ወይስ ከም ባህሊ ስለነበረ ድዩ ወይስ ሕጂ እውን ሰብ ክመውት ከሎ ገለ ብጨና ይሕፀብ እዩ? ወይ ከዓሲ ካብ ብሕልፊ እታ ብጨጉሪ ርእሲ ስኒ እንታይ መልእኽቲ ኣላታ? እዚኣ እንድሕር ተበርህ ኮይናሲ ደስ ምበለኒ ነይሩ። የቐንየለይ። ናባኹም ኣቦና ኣቦይ ቀሺ ተስፎም። ሓገዝ ምደለኹ ጠበቓ። ደሓን። ደሓን ኣማኑኤል፣ ደሓን እታ ክጅምራ እየ እሞ፣ ምላለያ ብመርገታ። እቲ ብፀጉሪ ርእሳ ምድራዝ እንታይ የመልክት መሰልካ? ንጓል ኣንስተይቲ ብፍላይ እቲ ዝዓበየ ክብረታ ኣብ ፀጉሪ ርእሳ እዩ። ሕጂ ኣብ ህይወታ ምንም ካብኡ ትበቆ ነገር ከም ዘየሎ፣ ንክብሪ ኣምላኽ ኣጸቢቓ ኣዕዚዛ ከም ዝገለጸቶ እዩ ዝትንትንዎ እቶም ኣቦታት ማለት እዩ። እቲ ቁዱይ ቅብኢ፣ እቲ ጨና ድማ እቲ ነታ ገዛስ መልኣ እንዲ ዝብለና፣ ነቲ ሕማቕ ጨና ናይ ሓጢኣት ናይ ሞት በዚ ቅሉይ ቅብኢ ይምስልዎ ማለት እዩ። ጨና ናይ ክርስቶስ ከዓ ናብ ኩሉ ክዝርጋሕ ከሎ ናይታ ቤት ጨና መልአ። እዚ ምስ ረኣየ ኢኻ እቲ ይሁዳ ድማ ብፍላይ እዚ ክቡር ከምዚ ዝበለ ክቡርሲ ተሸይጡ ንድኻታት እንተዝኸውን ዝበለ፣ ግን እቲ ህይወት ምስ ክርስቶስ ንኩላ ክመልኣ ከም ዘለዎ፣ ጨናና ክቕይር ከም ዘለዎ፣ ህይወትና ክቕይር ከም ዘለዎ ኣብቲ ግዜ ዝኾነትሉ ምኽንያት ድማ ናብ ስቕለት እዩ ዝቐርብ ዘሎ ክርስቶስ። ኣብቲ ግዜ ስቕለት ድማ ኩሎም ፋሕ ክብሉ እዮም፣ ኣይክህልውን እዮም። እቲ ልምዲ ናይ ኣይሁዳውያን ዝነበረ ድማ ንሬሳ ቅብኢ ቀቢኦም እዮም ዝቐብርዎ ነይሮም እዩ ዝብል ማለት እዩ። ቀሺ ተስፎም። ኣቤት። እስከዚ ኣብ መርጌታ ንእሽተይ ተላ ውስኽ የብለላ። ደሓን ኣደ ኣባ ክንሰምዐኒ እሞ። ኣነ ክብል ደልየስ ኣቦይ ቀሺ ተስፎም ፅቡቅ ጌርኩም ትገልፁልና ኣምሲኹም፣ ቃለ ህይወት የስምዓልና። ኣብዚኣ ግንሲ ማርያም ከምኡ ዝገበረትሲ ንቐብሩ እያ ትዳሎ ነይራ ማለት እዩ። ከምታ ዝገለፅኩማ ኣብ እስራኤል ከዓ ንሬሳ ምስ ሞቱስ ብኸርበን ብጥዑም ጨናን ገይሮም ይደርዝዎም ነይሮም ዝብል ኣንቢበ ነይረ ብሓደ እሞ። ትኽክል። ንቐብሩ ስለተዳልዎ ዝነበረት ኮይኑ ተሰሚዐኒ። ትኽክል ኣላ። ኣብዛ ምዕራፍ 12 ክንሪኣ ኢና። እሱ ዋላ ባዕሉ እውን እቶም ድኻታት ኩሉ ግዜ ምሳኻትኩም ኣለዉ እኮ ይብሎም። ኣይ ግን ሕጂ ናይ መወዳእታ እዩ ዝኸውን ዘሎ፣ የለኹን ኣነ ምሳኹም። ሕራይ፣ ቃለ ህይወት የስምዓልና። ሓውና ኣማኑኤል ተመሊሻ ክትከውን ተስፋ ንገብር። እዋ ተመሊሳ፣ ፅቡቅ መብርሂ። ቃለ ህይወት የስምዓልና። ንኽብሪ ኣምላኽ ክትብልሲ ቅዲ ሽቱ ዝረአ ቅዲ ሽቱ ጥራይ ዘይኮነስ እቲ ዘለዋ ክብረታ እያ ኺዓትሉ እዮም ዝብሉ፣ ከምቲ ኣቦና ዝበልዎ ክብረታ እያ ኺዓትሉ። ንኽብርኻ ክትብል ከምቲ ንሓቂ ክብሉ ንእምነት ክብሉ ሰማእታት ህይወቶም ንጎይታ ዝህቡ ብሰማእትነት ዝሓልፉ በቲ ዝረአ ሽቱስ ክብረታ በቲ ዝረአ ጨጉሪ ርእሲ ጨርቂ ኣይምሰኣነትን። ካልእ እንተተረፈስ ዋላ ጀለቢ ኣብ ገራ ምደረዘቶ። ጨጉሪ ርእሲ ግን እቲ ክብሪ ከምቲ ኣቦና ዝገለፅዎ። ስለዚ ንክብሪ ጎይታ ክትብልሲ ክብራ እያ ኺዓ ማለት እዩ። ሕራይ ቃለ ህይወት የስምዓልና። ግዜና ይኣክል ኣሎ እሞ ኣቦና በቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና። ሕራይ ዝኾነ ሕቶ እንተልዩ ግን ዕድል ሃቡለይ ይብል ኣለዉ ኣቦና፣ ቀኒየልና። ኣይዳ ስቕ ኢልና ዳ ሕቶ ወይ ርእይቶ? ከመይ ምሲኹም ወይ ኣብቲ ሕቶታት መብርሂ ሓገዝ ተለኩም እውን። ሕቶ ኣላትና ኣነ ኣቦይ ቀሺ፣ ከመይ ኣለኹም? ህይወት እየ። ከመይ ጸኒሕኩም? እንኮላይ እቲ ናይ ጉባኤ እንዲኹም ብምሉእ ወሲድኩም ኮርዮም ከዓ ኮኑ። ደሓን ጽቡቕ መግለጺ ነይሩ። ኣምሰር ኣነ እኳ ደንጉየ ኣትየ፣ ግን እዚኣ ከንብባ ከለኹ ቀትሪ ሕቶ ስለ ዝነበረትንስ ከም ኣሽሙ ሓሲበ ነይረ። ኣብ ቁጽሪ 51 ሲ በታ መዓልቲ እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቢ ክመውት ከም ዘለዎ ተነቢዩ እዩ እምበር እዚ ዝበለ ካብ ልቡ ኣይኮነን። እዚኣ መብርሂ ደልየ። ካብ ልቡ ኣይኮነን፣ ከመይ ኣይተረዳእትንን። ነቢ ከም ኣሜን በጃ ህዝቢ ከም ዝሞተ ተነቢዩ እዩ እምበር እዚ ዝበለስ ካብ ልቡ ኣይኮነን። ንምንታይ እዚኣ ቁርተይ መብርሂ ኣብቲ 51 ሲ ደሓን ትንክፍ ኣቢልና ነርና። እዚ ዝብል ዘሎ ሲ እቲ ዕላማ ክርስቶስ ፈሊጥዎ፣ ንክርስቶስ ኣሚኑ፣ ክርስቶስ በጃ ብዙሓት ክሓልፍ ምዃኑ ፈሊጡ ተማሂሩ ዘይኮነ ዝገብሮ ዝብሎ ዘሎ ስኒ ኣንጻር ክርስቶስ ንክርስቶስ ከጥፍእ እሞ ካልእ ዕረፍቲ ክረክብ ኢሉ እታ ስጋዊ ኣተሓሳስባ እዩ ዝሓስብ ዘሎ እምበር እቲ መንፈሳዊ ዕላማ ናይ ክርስቶስ ከምኡ ምዃኑ ኣይኮነን ዝገልጽ ዘሎ። እዚ ትንቢት እዚ ግን ዋላ ሓጥእ ከሎ ስኒ ብኣምላኽ ተዋሂብዎ ናይ መንፈስ ቅዱስ ዘረባ እዩ ዝዛረብ ኣሎ። ሕጂ ኣምላኽ ሲ ብኻልእ ገይሩ እውን ክዛረብ፣ ብዝኾነ ክዛረብ ከም ዝኽእል፣ ዋላ ሓጥእ እውን እቲ ትንቢት ቃል ኣምላኽ ክነግር ይኽእል እዩ። ዝያዳ እንድሕር ክርዳእና ኮይኑ ኣምላኽ ክዛረበካ እንድሕር ደልዩ ንዕሽነት ሰብ ብኣፍ ኣድጊ ገይሩ ዝገንሕ ኣምላኽ እዩ። ስለዚ እዚኣ ዝዛረባ ዘሎ ሲ ካብ ልቡ ተረዲእዎ ዘይኮነስ ብሓይሊ መንፈስ ቅዱስ ተደፊኡ ክዛረባ ከም ዘለዎ፣ እቲ ትንቢት ከውፅኦ ከም ዘለዎ፣ ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር በጃ ህዝቢ ጥራይ ክመውት ኣይኮነን። ነቶም እስራኤላውያን ጥራይ ዘይኮነስ ንኩሎም ነቶም ዘይኣመንቲ ዝነበሩ እውን ናብ ሓደ ደንበ ከምፅኦም ኣብቲ ምዕራፍ 10 ዮሃንስ ከም ዝብለና ካብዚ ደንበ እዚ ዘይኮነ ኣባጊዕ እውን ከም ዘለዋኒ ናብ ሓደ ዝጥርንፎም ንኩሉ ከዓ በጃ ከም ዝኸውን እሱ ዝሓስባ ዘሎ ግን በታ ኣብኣ ዘላ ዕግርግር ትኸውን ዘላ ሲ ካብዚ ኩሉ ዕግርግር ዝኾነናስ ነዚ ቀቲልና ዘይንድቅስ እዩ ዝብል ዘሎ በጃ ብዙሓት። ቃል ህይወት ተስማዓልና ኣቦና። ቃል ህይወት ንኩልና። እሞ ይቕሬታ ክብል እየ ማለት እዩ፣ ግዜ ወሲድኩምልና ኢሎም ኮርዮም እብሉኒ ኣለዉ። ኣቤት። ሓንቲ ሕቶ ከኣ ኣላትኒ። እቲ ዘገልግለኒ እንተሎስ ንዓይ ይስዓበኒ ይብል። ድሓር ኣብ ናይ ወንጌል ዮሃንስ ደንበብኮ 14 ቁፅሪ 30 ከዓ ገዛኢ እዛ ዓለም እዚኣ ይመፅእ ኣሎ እሞ ኣባይ ሓንቲ የብሉን፣ ደጊም ምሳኻትኩም ኣይዛረብን እየ ትብል ከዓ ኣንቢበ ምስኣ ትኸይድ ኮይና ተሰሚዓትኒ እሞ እንታይ ማለት እያ ንሳ? እታ ምትሓሓዝ እኳ ንዓይ ዘገልግለኒ እንተሎስ ንዓይ ይስዓበኒ ክብል እንከሎ ንክርስቶስ ከተገልግሎ እንተኾንካ እቲ ንክርስቶስ ዝስዕብ ንነብሱ ይቕበፃ፣ እቲ ንነብሱ ዘጥፍኣ ከድሕና እዩ፣ እቲ ንነብሱ ዝዕቅባ ድማ ከጥፍኣ እዩ። ንክርስቶስ ምስዓብ ማለት ስቓይ፣ መከራ፣ መስቀል ኣላታ። እዚኣ ፈሊጥካ ክትስዕቦ ዘለካ። ንክርስቶስ ከገልግሎ እየ ክትብል እንከለካ እዚ መከራ እዚ ኣብ ግምት ከተእትዎ ኣለካ፣ ክትሓስቦ ኣለካ፣ ብኡ ኢኻ ክትሓልፍ ዘለካ። ሽዑ እቲ ናይ ዘለኣለም ህይወት ክትረኽቦ ትኽእል ማለት እዩ። እቲ ንሃዋርያ ዝነግሮም ዘሎ ኣብቲ ምዕራፍ 14 ግን ንሱ ብሞት ብስቕለት ካብኦም ክፍለ ምዃኑ እሞ ኣብኦም ፈተና ክበዝሕ ምዃኑ ክነግሮም ከሎ ኢና ከዓ ንርኢ። ደጊም ንዓይ ክትርእዩንን ኢኹም፣ ካብኣቶም ክፍለ እዩ ብሞት ብስቕለት። ሕጂ እቲ ዘገልግል ንክርስቶስ ዘገልግል ኩሉ ግዜ ከመይ ኮይኑ ክስዕቦ ኣለዎ? እታ መከራ መስቀል ከም ዘላ ካምና ኣለዎ። እዛ ጾር እዚኣ ዘይብላ ንክርስቶስ ምስዓብ የላን። ጸርፊ፣ ውርደት፣ ሓሳር፣ መከራ፣ ሞት ኣላታ። የቐንየለይ። ቃለ ህይወት የስምዓልና ኣቦና። ኣሜን። ቃለ ህይወት ንኩለና። እስከ ኣለኹም ዲኹም? በዓል ኣበይ ቀሺ ኣበይ መርጌታ ሉላ። ሕራይ ከመይ ኣምሲኹም ከለኹም ኣቦታት፣ ኣዴታት፣ ኣሕዋት፣ ኣሓት? እግዚኣብሔር ኣምላኽና ተመስገነ ይኹን። ኣቦና ኣቦይ ቀሺ ተስፎማ ቃለ ህይወት የስምዓልና። ንሕና ድማ ሰሚዕና ከም ቃሉ ክንነብር እግዚኣብሔር ይርድኣና። ብዙሕ ካብ ናይ ኣቦታት፣ ካብ ሃይማኖተ ኣበው፣ ካብ ዝተፈላለየ እንዳምጸቦና እናኣናጻጸረ ክምህረና ብሰፊሑ ኣምሲኡ እሞ፣ እግዚኣብሔር ድማ ንዓና ዘስተውዕል ልቢ ይሃበና። እንታይ እያ ቁሩብ ከቢዳሃኒ ጸኒሓስ፣ እቲ ካብ 55 ክሳዕ መወዳእታ ዘሎሲ፣ ፋሲጋ ኣይሁድ ቀሪቡ ነበረ እሞ፣ ብዙሓት ሰብ ከኣ ቅድሚ በዓል ፋሲካ ርእሶም ከንጽሁ ካብታ ምድሪ ናብ ኢየሩሳሌም ደየቡ። እታ በዓልሲ በዓል ምንጻህ እያ፣ በዓል ምጽራይ እያ፣ በዓል ቅድስና እያ፣ ከምቲ ተጻሒፋ ንሪኣ ዘለና። ንመዓልቲ ምንጻህ ኢሎም ተኣኪቦም ከለዉ ግና፣ እቲ ዝሓስብዎ ዝነበሩ፣ ዝደልይዎ ዝነበሩ፣ ዝመኽርዎ ዝነበሩ ግን እንታይ እዩ ነሩ? ንክርስቶስ ንምሓዝ፣ ንክርስቶስ ንምጉዳእ። እሞ እቲ ተደይ ተጠቒምካሉ ነቲ ቅዱስ ዕለት፣ ተደይ ተጠቒምካሉ ነቲ ቅዱስ ቦታ፣ ኣብቲ ቅዱስ ቦታ ኮንካ እውን ርኹስ ክትሓስብ ትኽእል ኢኻ ማለት እዩ። ኣብታ ቅድስቲ መዓልቲ እውን ኣብ ክንዲ ቅድስና ርኽሰት፣ ሕማቕ ነገር ክትሓስብ ትኽእል ኢኻ ማለት እዩ። እሞ ኣብ ቤት እግዚኣብሔር ክንመጽእ ከለና፣ ቅዱስ በዓል እዩ ክንብል ከለና፣ ነቲ ቅዱስ ቦታ ክንቅደሰሉ፣ ቅዱስ ክንሓስበሉ፣ ነቲ ቅዱስ መዓልቲ፣ መዓልቲ ምንጻህ ድማ ክንነጽሃሉ፣ ክንቅደሰሉ እንተዘይክኢልና፣ ቅድስቲ መዓልቲ ስለ ዝኾነት፣ ቅዱስ ቦታ ስለ ዝኾነ፣ ኣብታ ቅድስቲ መዓልቲ ኣብቲ ቅዱስ ቦታ በጺሕና ኢና ኢልና፣ ስራሕ ቅድስና፣ ግብሪ ቅድስና ከይገበርና እንተ ደኣ ኸይድና፣ ካብዞም ኣብዚ ተጠቒሶም ዘለዉ ክንፍለ ኣይንኽእልን ኢና እሞ፣ ኣብ ቅዱስ ቦታ ምምጻእና፣ ቅድስቲ መዓልቲ ኣልና ኣብቲ ቅዱስ ቦታ ምእካብና ጥራሕ ከየዐሽወና። ናይ ብሓቂ እዞም ሰባት እዚኦምሲ ደቂ እቲ ከባቢ ጥራሕ ኣይኮኑን፣ ካብ ምሉእ እዮም። ገሊኦም ነዊሕ ሰዓታት ወይ ድማ ነዊሕ ግዜ ተጓዒዞም እዮም መጺኦም ነሮም። እቲ ምኽሮም ግን እንታይ ይመስለኩም? ይመጽእ ዶ ኸውን ናብዚ በዓል ኢሎም፣ ኣብ ካልእ ቦታ ክሕዝዎ ዘይተመችኦም ዝነበረ፣ ወብ ካልእ ቦታ ክሕዝዎ ዘይጥዕሞም ዝነበረ፣ ኣብዚ በዓል እዚ እንተመጸስ ይጥዕመና ይኸውን፣ ንሕዞ ንኸውን ኢሎም፣ እቲ ምእካቦም፣ እቲ መዓልቲ ምንጻህ ምዃኑ ረሲዖም፣ ደም ንኸፍስሱ፣ ሕማቕ ነገር ንኽሓስቡ ኢና ንሪኦ ዘለና እሞ፣ ካብ ከምዚ የድሕነና። ናይ ብሓቂ ነቲ መዓልቲ ምንጻህ ክንነጽሃሉ፣ ነቲ ቅዱስ ቦታ ድማ ክንቅደሰሉ እግዚኣብሔር ይሓግዘና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ነቦና ኣቦ ቀሺ ተስፎም ቃለ ህይወት ተስምዓልና። ብጸሎት ክንዓጹ ኩልና ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ፣ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እትሕይ እግዚኣብሔር፣ ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ፣ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ እንፈልጦ ባዕሊ ኣምላኽ የብልናን እሞ፣ ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን እውን ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኹሉ ሰላም ሓልዎም። ብህድኦን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምብራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ተመስገን። ነዛ መዓልቲ እዚኣ ዝሃብካና፣ ነዛ ሰዓት እዚኣ ዝሃብካና፣ ቃልካ ዘስምዖ ስለ ዝሃብካና ክብርን ምስጋናን ንዓኻ ይኹን። ከምቲ ዝሰማዕናዮ ክንነብር ድማ ንስኻ ሓግዘና። ቅዱስ ቃልካ እናሰማዕና ቅዱስ ነገር ክንሓስብ፣ ቅዱስ ቃልካ እንዳተማሃርና ድማ ክንቅደሰሉ ደኣ እምበር፣ ከምቶም ኣብቲ ቅዱስ በዓል ናብቲ ቅዱስ ቦታ ከይዶም ካልእ ዝሓሰቡ፣ ካልእ ዝመኸሩ፣ ቅዱስ ቃልካ ድማ ንዓና ቅዱስ ሓሳብ ከሕስበና፣ ቅዱስ ምኽረ ምክረና እምበር፣ ካልእ ሓሳብ ከየሕስበና፣ ዓለማዊ ምኽሪ ከየምኽረና ንስኻ ሓግዘና። ቃልካ ቅዱስ እሞ ይቐድሰና። ቃልካ ንጹህ እሞ የንጽሃና። ቃልካ መብራህቲ እሞ ዓይነ ልቡናና ድማ የብርሃልና። ቅዱስ እግዚኣብሔር ኣምላኽና፣ ኩልና ቃልካ እንመሃር ዘለና ድማ ተቐዲስና፣ ብቓልካ ነጺህና፣ ብቓልካ ዓይነ ልቡናና በሪሁ ድማ ናብ ቅዱስ ስጋኻ እንበቕዓሉ ግበረልና። ናብ ክቡር ደምካ ንምስታይ እንቐርበሉ ግበረልና። ቅዱስ እግዚኣብሔር ኣምላኽና፣ ተማሂርካ ንዓወት እሞ ተማሂርና ድማ መንፈሳዊ ዓወት ክንረኽበሉ ንስኻ ርድኣና። ንዓለም ስዒርና፣ ንሓጢኣት ስዒርና፣ ንዲያብሎስ ስዒርና፣ ብመንፈሳዊ ዓወት ወፂና ሰማያዊ ሃገር እንወርሰሉ ግበረልና። ከምዚ ንሕና ቃልካ ክንመሃር ብኩሉ ነገር ጸጋኻ ዘፍሰስካልና፣ ነቶም ቃልካ መምሃሪ፣ ቃልካ ዝምህርዎም ስኢኖም ዘለዉ ድማ ክትበልና ንልምነካ። ንዝሃብካና ድማ ተጠቀምቲ ግበረና። ሰላም ስለ ዘውዓልካና ነመስግነካ። ሰላም ድማ ኣሕድረና። ጾምና ንሃዋርያት ከም ተቐበልካሎም ንዓና ድማ ተቐበለልና። ጾመ ድሕነት፣ ጾመ ምሕረት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለቡሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ዕዱባን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስግልዋን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓርኩም፣ ዝመጽእ ከኣ ይሃልኹም። ብኣፈ መንፈስ ቅዱስ ካብ ማእሰሪ ሓጢኣት ይፍትሓኩም። በእንተ እግዝእትነ ማርያም መሓረና ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና።